ደቅና ቋንቋ ትግርኛ ክመልኩልና ወይ ክመሃሩልና ንደሊ ዶ? ባና ኪድስ መምሃሪት ቋንቋ ትግርኛ ታብለት እናዘናግዐት ፊደላት፣ በ፣ ቡ፣ ቁጽርታት፣ ሓደ፣ ክልተ፣ ካልእ ድማ 26 መምሃሪ ኣፕሊኬሽን ዝሓዘለት ዘመናዊት ታብለት እያ። ኣብ ኩሉ ዓለም ክተከፋፍሉ ንትደልዩ ወይ ድማ ክትእዝዙና ምስ ትደልዩ በዚ ቁጽሪ ቴሌፎን ተወከሱና። ባና ኪድስ መምሃሪት ታብለት። ጎቦ ኣዳል እብል እዩ ነብሲ ወከፍ ኤርትራዊ፣ ካብቲ ዓብዩ ዝኣረገ ብህይወት ዘየለን ክሳብ እዚ ህፃን ሎሚ ዝተወልደን። ሰውራ ኤርትራ ሓምድ እድሪስ ዓዋተ ከም ዝጀመሮ 1961 ኣብ ኩላና ሲቪል እዩ ዝዋረድ ነይሩ። ወዲ ኩል ሽማ የጥናዕኒ ኣይፈልጣን። ኣታ መሓመድ ምን እዩ ሽመይ? ሓደ ተጋዳላይ ንክንድዚ ዝኣክል ኣምሃሩ ፈሪሆሞስ ምሉእ መዓልቲ ውዒሎም መይቱ እንከሎ ዶላር ክንከፍል ንሕና ዕድል ኣይነበረናን። እቲ ዶላር እውን ኣይንሕዞን ኢና ነርና። ሽዑ ንቫቲካን ትርኢ ስለ ዘለዋ ኣርእዩና ኢሎምና ቫቲካን ወሲዶምና። እዚ ወዲ ኤፍሬም ጸልማትን ብርሃንን ሲ ጎኒ ንጎኒ እንተዝኾኑ ነይሮም ነታ ጸልማት ቅርብ ዝብላ ሰብ ኣይምረኸበን። ናብታ ብርሃን ጥራይ ትኸይድ። ወይ ጉድ ረኣና፣ ወይ ጉድ ረኣና። እንታይ ኣብ ኣሜሪካስ ለማኒ ኣሎ ኢሉ። ገዛስ ኣንዲዶም ሲ እቲ ቆልዓ ኣልዒሎም ሲ ኣብታ ሓዊ እዮም ድርብይዎ። ብዳውየት ብጀካ እታ ፍቕሪ፣ ክሳብ ሕጂ ከዓ ኣነ ናይ ፍቕሪ ደርፍታት እየ ዝፈቱ። መምህር እኮ ኣብ ክላስ እዩ ዝመፅእ። ኣዲኡ እንተዘይኣሪዲኣቶ። ትሰውራትዮኒዱይት ሃንኑ ትርግበሸድጋ ትሰውራቱን ፈራይቱ ኡምባቤ ወደብ ኣላናባይቱ እምባው። እቲ ውልቃዊ ረብሓ ዝበሃል ነገር ከዓ ኣብ ሓንጎልና ኣይነበረና። ምስሊ ትሽዓቲአን ብሄራትና ኣብ ገጹ ዝልለ ዕባይ ጎልጎል ባርካ ኳዕናን ሕዳርባይ ገዲም ተጋዳላይ። ናታ ክኸውን ጎይታ ሓሪኒ ስቤን ዓቕሙ ክብል ዝዓቕኒ ኧረ ብደሚኡ ዋሕስ ፍቕርና ሰብ ዓቕሚ ይብሉን ክፈላልየና። ዝኸበርኩም ተኸታተልቲ ህድሞና ነባሪት ከመይ ቀኒኹም? እስከ በሉ ሎሚ ኸኣ እንቋዕ ደጊሙ ገጽ ንገጽ ኣረኣየና። ዘለናዮ ቅንያት ዒድ ኣልፈጥር ሰጊርና፣ ሕጂ እውን ንኣፋስጋ ንኣትወሉ። ሎሚ ብኹሉ ዓይነት በብጥበብን ውሕልነተንን ዘዳልኦ ኩእኩኦን ጥጥቖን ኣዴታትና ተዓጂብና ኢና ነዛ ሓሙስ ጽግቦ ትዝክሮ ዶ ንዝብል መደብና ነሰንዮ ዘለና። ሎሚ ከምቲ ብተመሳሳሊ ታሪኽ ገድሊ ገንጺልካ ዘይውዳእ እዩ። እንድሕር ተበጊስና ኸኣ ንወለዶታትና ንመዋእል ሰቲኻ ዘይውዳእ ካብቲ ሓደ ነቲ ሓደ ዝበላለጽ ታሪኽ እዩ ዘለና። ነዚ ንምቕጻል ከኣ እንሆ ሎሚ ጋሻይ ምስሊ ትሽዓቲአን ብሄራትና ኣብ ገጹ ዝልለ ዕባይ ጎልጎል ባርካ ኳዕናን ሕዳርባይ ገዲም ተጋዳላይ ስነ ጥበባዊ ኣድም ሓምድ እየ ሒዘልኩም መፅየ ዘለኹ። ኣድም ሓምድ ታሪኽና ዓቢጥናዮ ካብ ክንነብር ወለዶታትና ኣየኖት ዓይነት ስድራ እዮም ወሊዶሞም፣ ነየናይ መድረኽን መዋጥርን ዝሰገሩ ስድራ እዮም ዘለዎም ንኽፈልጡ ታሪኽና ከነዘንቱ ኢለ ምስ ዓደምኩኻ ብዘይ ቀልዓለም ተስፋ ብዝህብ ወሸለ ተበጊስና ኢልካ ካብ ተሰነይ ምስ መለስካለይ ኣዝየ እየ ተሓጒሰ እሞ ሕጂ እውን ብሽም ኩሉ ተዓዛብን ተኸታታልን ህድሞና ነባሪት ብልቢ የመስግነካ። እንቋዕ ኸኣ ደሓን መጻኻ። እንቋዕ ደሓን ጸናሕኩም፣ የቐንየለይ። ክቡራት ተኸታተልቲ መደብና፣ ኣብ ገጽ ኣድም ሓምድ መልክዕናን ጽባቐናን ምስሊ ትሽዓቲአን ብሄራትና ክትርእይዎ ትኽእሉ ኢኹም። መን እዩ ኣድም ሓምድ? ውሽጢ ቅድሚ ምእታውና እዛ መሳርሒኡ ፍልይቲ መለለይት ናይ ኣድም ሓምድ እያ። ብዘይ ካብቲ ሃገራዊ ቃልሲ ከም ሰቡ እቲ ገድልን መዋጥርን ገድልን ገደሉን ዝሰገረ ኣብ ርእሲ ምዃኑ በዛ ረባባ እዚኣ እዩ መለለይ ናይ ኣድም ሓምድ። እሞ ኣብቲ ካልእ ቁም ነገርና ቅድሚ ምእታውና ኣድም ሓምድ በዚኣ ጌርካ እስከ መዓልኩም በሎም። ክቡራት ተኸታተልቲ መደብና፣ ኣድም ሓምድ ከምዚ ሕጂ ዘለዎ ኣቋውማ ዘይኮነ፣ ዝያዳ ገንጽል ኣቢልካ ኣብ ማህደራት ስነ ጥበብ ህዝባዊ ግንባር ሓርነት ኤርትራ፣ ካብ ማእከላይ ጨንፈር ባህሊ ውድብ ቀዳማይ ድምጻዊ ሕዳርባይ ለይለይ ዝብል ገረብ እመስል ጎተንኡ ኣድም ሓምድ ብቐጢኑ ብመንእሰዩ ክትርእይዎ ከለኹም ገለ መዘከርታ መድለየ። ምኽንያቱ እሱን ሕጅን ኣድም ሓምድ በበይኖም ስለ ዘለዉ። ግን መን እዩ ኣድም ሓምድ? እስከ ካብ ዕላላቱ ክንውከስ፣ ንዓኹም እውን መለለይ ክኾነኩም። ብፍላይ ከኣኒ እቶም ኣብቲ እዋን እቲ ተጋደልቲ ዝነበርኩም፣ ኣድም ሓምድ ሓደ ካብቶም ዕድለኛታት ኮይኑ ኣብ ማእከል እቲ ሰውራ ዝተጀመረሉን ሰውራ ዝዓበየሉን ዝዓንበበሉን ጎልጎል ሃብታም መሬት ባርካ እዩ ዓብዩ። ኣድም ሓምድ፣ እስከ ኣድም፣ እዚ ኩሉ ናይ ቋንቋ ብቕዓት በሎ፣ ብልሒ በሎ፣ ብቐንዱ ከኣ እቲ ሃገራውነት በሎ፣ ካበይ እቲ መንቀሊ? እስከ መን እዩ ኣድም ሓምድ ኢልካ በጊስካ ኩሉ መረት ኮልበይን ከባቢኡን እስከ ኣላልየና። እወ፣ ሕጂ እንታይ መስለካ፣ ኩሉ ግዜ ታሪኽ እቲ ዝነበሮ እዩ ዝፈልጦ። ምናልባት እቲ ዘይነብሮ ዝነበረ፣ ምናልባት ታሪኽ ኣሎ ወይ ታሪኽ ሓሊፉ ኢሉ እውን ክዛረብ ኣይክእልን እየ። ንሕና ኸዓ ኣብዛ ገድሊ ዘተመኮርናዮ ተመክሮታት እንተሃልዩ ወይ ዝከሰብናዮ ረብሓታት እንተነይሩ፣ ዝያዳ ኩሉ ሰብ ገድሊ ገደል ምዃኑ ኣሚኑ፣ ብፍላይ ኣብ ጋሽ ባርካ፣ ኣብዚ እዋን፣ ኣብ ጀብሃ ዝነበረትሉ እዋን 76፣ 75 ዓመተ ምህረት፣ እቲ ጀብሃ ባዕሉ ሓደ ኣርማ ናይቲ ሰውራ ኤርትራ ወይ እቲ መልክዕ ናይቲ ግዝኣትን ናይቲ ህዝቢ ኤርትራ ዝጥምቶ ዘሎ ጠመተ ኣብኡ ዘተኮረ ዓቢ ፍናንን ሞራልን ነይርዎ። ሕጂ ብፍላይ ኣብቲ እዋን እዚ ተጋደልቲ ንክትርኢ ከለኻ ካብኦም ትረፍ ኣይመጸካን እዩ። ቶታሊ ክትተርፍ እውን ኣይትደልን ኢኻ። ሕሉፍ ሓሊፉ እተን ኣንስቲ ብፍላይ መንዴራ ኤርትራ እንዳእምበልበሉ ተጋደልቲ ሓልፉ ስለ ዝነበሩ፣ ነቲ መንዴራ እንትርእየን ዋላ እተን ኣንስቲ ወፂኣን፣ ገሊአን ይምርቓ፣ ጸላኢ ኣይርከበኩም፣ ተዓወቱ ትብል። ገሊእ ኸዓ ሰላም ይሃበኩም ደቀይ ይብላ። እተን ደቂ ኣንስትዮ እውን ዳርጋ ካብቲ ህሞት ቶታሊ ኣይተርፋን እየን። ሕጂ እዚ ክብለካ ከለኹ ሽዑ እዋን ከምዚ ጥሑና ገለ መለ ስለ ዘይነበረ ኣንስቲ ብኢደን እየን ዝጥሕና ነይረን ብመጥሓኒ ገይረን። ሕጂ መዓት ደርፍታት ነይሩ ሽዑ ነቲ ተጋዳላይ ኣድርርዮ እታ መጥሓን ኣምስሕዮ ነቲ መጥሓን ሰጒሙ ገለ ነገር ዓወት ሒዙ ክመፅእ ዳ ዓይነቱ ወላ እተን ደቂ ኣንስትዮ ከይተረፋ ኣብ ከምኡታት የትኮረ ነይረን። ነታ መጥሓን ሲ? ሄዳ ነታ መጥሓን ይደርፋላ። ምክንያቱ ሲ ስራሕ ከም ዘለዋ፣ ይፅበያ ከም ዘለዋ፣ ጋሻ ከም ዘለዋ፣ ነቲ ጋሻ ሲ ከተፋኑ ከም ዘለዋ ገለ እየን ኢለን ይደርፋላ ነይረን። ካሊእ ኣብ ገለ እዋናት እውን ደቂ ኣንስትዮ ብዕንገዳን ብመንኮበን ማይ ሓርቢ ገይረን ድሕሪ ሰራዊት ከይደን ወይ ካብ ማይ ከዓ ናብ ገዛ እንዳ ኣውፅኣ ከዓ ነቲ ገድሊ ብጣዕሚ ይሕብሕቡን ይሕግዙን ነይሩ እቲ ህዝቢ ማለት እዩ። ሕጂ ናይ ግድን እዩ ሓደ ሰብ ሞራል ዘለዎ ስራሕ ድሓር ተሰሪሕ ሃሊኻ ወይ ኣገዳስነት ናይቲ ስራሕ ሰብ እንዳተረድኦ ክኸይድ ከሎ ወላ እቲ ተጋዳላይ ሞራል ይወሃቦ ማለት እዩ። ሞራል ይህቦ ነይሩ እቲ ህዝቢ። እቲ ተጋዳላይ እውን ብኡ መጠን ሞራል ይገብር ነይሩ። ንሕና ሽዑ ንኣሽቱ ኢና ነርና፣ ግን ተጋዳልቲ ክሳብ ይርሕቁ ምስኦም ኢና ንከይድ። ብርሑቕ እንተርኢናዮም ከዓ ተቐቢልና ከዓ ክሳብ ገዛውትና ዝኣቱ ምስኦም ኢና ንኸይድ። ካሊእ እቲ ሕሰም ናይቲ ግዝኣት እውን እቲ ህዝቢ ኣብ ልዕሊኡ ዝነበረ ጭካነ ናይ ግዝኣታት ናይ ኢትዮጵያ ነቲ ህዝቢ ብኩሉ ዓደራዕ ወሊድዎ ስለ ዝነበረ ከዓ ካብዚ ዓደራዕ እዚ ከዓ ባዕልካ ተጋዲልካ ተሰዊእካ ሰሪሕካ ደኺምካ ክትወፅእ ዝብል ተስፋ ነቲ ህዝቢ ስለ ዝነበሮ ብኡ መሰረት ከዓ እቲ ሰብ ሞራል ዓጢቑ እዩ ኣብቲ ሽዑ እዋን ይኸይድ ነይሩ። ብፍላይ ሽዑ ተጋደልቲ ክመፁ ከለዉ በበዘላቶም ጤል ሒዞም መፁ፣ በጊዕ ሒዞም መፁ፣ እቶም ዓበይቲ ሰባት ማለት እዩ። ኣንስቲ እውን ብመጠኑ እተን ዘለዋን ይቕርባ ነይረን። ተጋዳላይ ጠሚዩ ዝኸይድ ኣይነበረን ሽዑ። ካሊእ ንዓና ንኣሽቱ ከለና ብብዝሒ ብሓይሊ ናይቲ ዝነበረት ህሞት ሽዑ ተጋዳላይ ዓጥቂ ዓጢቑ ብረት ሒዙ ንክትርእዮ ብጣዕሚ ባህታ ፈጥረልካ። ሽዑ ንኣሽቱ ስለ ዝነበርና ምስኡ ኪድ ጥራሕ እዩ ዝብለካ። እቲ ሽዑ ዝስለፍ ዝነበረ መንእሰይ እውን ብጣዕሚ ብዙሕ ኣብቲ ሰውራ ዝውሕድ ዝነበረ መንእሰያት ብዙሕ ነይሩ። ሕጂ ሽዑ ንሕና ናይ ምስላፍ ዓቕሚ ኣይነበረናን፣ ግን እቶም ኣሕዋትና ካባና ዝዓበዩ ብምልኦም ክስቶ ምስ ምን ከይዱ ምስቶም ትማሊ ዝሓለፉ፣ ክስቶ ምስ ምን ከይዱ ምስቶም ሎሚ ዝሓለፉ፣ ከምኡ እንዳተባሃለ እቲ ህዝቢ ዳርጋ ነቲ ሰውራ ይጥንበሮ ነይሩ። እቲ ሓይሊ ከዓ እንዳደለበ እዩ ዝኸይድ ነይሩ። ሽዑ ኣነ ንእሽቶ ከለኹ ሓወይ ተጋዳላይ እዩ ነይሩ። ደቂ ሓወቦታተይ እውን ተጋደልቲ እዮም ነይሮም። ናቶም ዕጥቂ ኣይኮነን ስሒብኒ ሽዑ፣ ወይ ቤተሰበይ ስለ ዝኣተዎ ነቲ ሰውራ ኣይኮነን ስሒብኒ። ገለ ሰባት ብኣጋጣሚ ንዓይ ዘስሓቡኒ ነይሩ። ሕጂ ሓደ ሰብ ሓደ ተጋዳላይ ሓምድ በለንሲስ እዩ ዝበሃል ሽዑ፣ ክሳብ ሕጂ ኣይርስዖን እየ ከማን። ሓምድ በለንሲስ። እወ፣ ብህይወት ኣሎ ድዩ የለን ኣይፈልጥን እየ። ሓምድ በለንሲስ ሽጉጥ ኣብዚ ልዕሊ ሳልሳይ ናይታ ከድና ሽጉጥ እዩ ዝዓጥቕ። እቲ ሽጉጥ ከዓ ዳርጋ ናብታ ብርኪ ገፃ ትኸይድ ዓይነታ። ምስ ገለ ሻለ ሽዑ መራሕ ሓይሊ ድዩ ነይሩ ወላ መራሕ በጠሎኒ ነይሩ ኣይፈልጥን እየ፣ ግን ናይ ከምኡ ዓይነት። እዚ ሓምድ በለንሲስ ዝበሃል ሰብኣይ ኣብ ዓይነይ ወላ ክድቅስ ከለኹ ኣይፍለየንን እዩ። ክሳብ ሕጂ እውን ልክዕ ከምዛ ዘለዎ እዩ ዝረኣየኒ። ካሊእ ኣድም ሃታይ፣ ሃታይ ማለት ፈረስ ማለት እዩ። ኣድም ሃታይ። እወ፣ ኣድም ሃታይ ዳሕራይ ከማን ኣብዚ ኮነሬል ነይሩ፣ ኣብዚ ቀረባ ዓመታት ኣብዚ ከባቢ ይርከብ ተሰዊኡ። ንሱ ከዓ ልክዕ እቲ ዕጥቂ ናይ ሓምድ በለንሲስ ትመስል ዕጥቂ ስለ ዝዓጥቕ፣ ኣነ ኩሉ ግዜ በቃ ነቲ ሰውራ ክጥምበሮ ጥራሕ እዩ ሓሳበይ ነይሩ። እዚኦም ሰባት እዚኣቶም ግን ዝኾነ ነገር ተዘክሮ እንተዘይብሉ፣ ትዝክሮ ነገር እንተዘይብልካ ኩሉ ግዜ ኣብ ሓንጎልካ እውን ክሓድር ኣይክእልን እዩ። እዚ ናይዞም ሰባት እዚኣቶም ዕጥቆም፣ ኣካይድኦም፣ ገለ ብፍላይ ነቲ መንዴራ እንዳንበልበሉ ማርሽን ይገብሩ። ብፍላይ እዚ ብጣዕሚ ንዓና ናብ ሰውራ ክንጥምበር ጥራሕ ዘይኮናሲ ኣቦታት ናይ ሰውራ ክንከውን ኣብቂዕና እዩ። ምኽንያቱ ሓደ ዘይድመት ሞራል ኣስኒቖምና እዮም። ስለዚ ብኡ ጌርና ከዓ ተመልሚልና ዓቢና። ሕጂ ኣድም ሓምድ፣ ጎልጎል ሳዋ ቀዳማይ ዙርያ ሃገራዊ ኣገልግሎት ምስ ጀመርዎ፣ እሶም እውን ከይተረፈ ብድሩ ኣርኪቦምሉ እዮም። ይትረፍ ንሕና፣ ይትረፍ እስኻ፣ ማሕስኣት እንዳሓለኻ ብቆልዓኻ ዝዓበኻሉ። እሱ ተሰጊሩስ ሕጂ ከተማ፣ ዝዓበየ ከተማ ናይ ኤርትራ ሳዋ እዩ። ሳዋን ከባቢኡን እዩ ከዓ እዚ ቦታታት ንብሎ ዘለና። ኣበይ ኢኻ ዓቢኻ? ኣብቲ ከባቢኡ እንታይ እንታይ ኣሎ? ዛንትኡን ኩሉ ነዚ ተዓዛባይና እስከ ንገሮ። እኮ ሕጂ ኣነ ካብ ሃዋሻይት ከይሩ ክሳብ ተማራት ዒላ ዓብደላ ትበሃል ከባቢ ኣብኣ እየ ዓብየ። ሕጂ እዚ ከባቢ እዚ ከዓ ብጣዕሚ ማለትሲ ሃብታም እዩ ነይሩ። ዓበይቲ ዓድታት፣ ዓበይቲ ደጋታት እውን ዝሰፈሩ ነይሮም። ሕጂ እዚ ዓድታት እዚ ዳርጋ ዝበዝሐ፣ ኣነ ብልበይ ቁሩብ ከም ዝርድኣኒ እንዳነደደ፣ ብጸላይ። ብጸላይ እንዳነደደ ይዝክሮ። ሕጂ ንኣብነት ኣብ ሃዋሻይት ከይሩ፣ ኣብዚ ከባቢ ዕሽንኪት ኣድፈጊ፣ ሕልፍ ኢልካ ዓዲ ዕመር፣ ኣብዚ ሃዋሻይት ከዓ ዓዲ ዓኩራይ ዝበሃል ዓድታት ብምልኡ እዚ 67 68 ከባቢታት እዚ ዓድታት እዚ ብምልኡ ጠኒቱ። ጸላኢ ወፊርዎ እዩ ኩሉ። ይሄ ኩሉ ኮመንዲስ ወፊሮም ብምልኡ እዚ ከባቢ ፎርቶ ሳዋ ሕጂ ዘለዎ መዓት ዓድታት ኣብኡ ነዲዱ። በዚ ዕሽንኪት መዓት ዓድታት ነዲዱ። ከይሩ በዚ ሃዋሻይት፣ ዓዲ ዓኩራይ ገለ ዝበሃሉ ዓድታት መዓት ዓድታት ነይሩ። ደጋታት እዩ ከዓ ዓድታት ክብለካ ከለኹ ሲ ልክዕ ከምዚ ሕጂ ኣንፈት ናይቲ ከተማ የብሉን እምበር እቲ ሕብረተሰብ መብዛሕትኡ ተኣኪብካ ናይ ምንባር ሰፊሕ ዓዲ። ባህሪ ነይርዎ። ሕጂ ልዕሊ ኩሉ ባርካ ብጥሪት ሃብታም እዩ ነይሩ። ጥሪት እውን ልክዕ ምስቲ ህዝቢ ተቆፂሩ ኣብቲ ሽዑ ኣተሓሳስባ ናይቲ ጸላኢ ዝነበረ ኣግማል ኩሉ ግዜ ብነፈርቲ ይህረማ ነይረን። ከብቲ ብነፈርቲ ይህረማ ነይረን። ምኽንያቱ ሰውራ ካብኡ እዩ ዝቕለብ ዝብል ኣንፈት እውን ኣተሓሳስባ ነይሩ። ሕጂ ንዓይ ልዕሊ ኩሉ እንታይ ይስምዓኒ ነይሩ? ብፍላይ ጸባ ካብ ኣግማል፣ ኣግማል ነይሩና፣ መዓት ኣግማል ነይሩና። ነተን ኣግማል ሓሊብና ኢና፣ ነቲ ጋሻ ዲና ወላ ንነፍስና ድዩ፣ ብከምኡ ኢና ንኸይድ ነይርና። ሕጂ ነተን ኣግማል ኩሉ ግዜ ነፈርቲ ስለ ዝሃርማ፣ ናብቲ ሩባ ኢኻ ትሰደን። የድሓና የሞታ ብዘይገድስ፣ ግን ኣብቲ ዱራት ኣብኡ እተን ኣግማል ዝኸዳ። ልዕሊ ኩሉ ካብ ሰብ፣ ካብ ካሳላ ኸዓ እኽሊን ገለመለ ሸሚታ ክትመጽእ ከላ ኸዓ፣ ናይ ግድን እዘን ጀማላ ዝበሃላ ኣግማል ብሓንሳብ ኣሲረን ትኽ ኢለን ስለ ዝኸዳ፣ ነዚኣን ከዓ ነፈርቲ ሃርማን ነይረን። ብፍላይ ኣብቲ እዋን ሃይለ ሰላሴ ኮነ ኢልካ እቲ ህዝቢ ዝጥቀመሉ ዝነበረ ነገራት፣ እተን ከብቲ ይኹና ኣግማል ይኹና ብዝሒ ዘለዎ ዓጣል ወይ ኣባጊዕ እንትርእዮም፣ ተዋሊ ፈክረስ ኣነ ሽዑ ዝክሮ ከፈክረስ። ናይ ነፋሪት። ናይ ነፋሪት። በቃ በጥ ኢለን ጥሪት ምዃኑ ይፈልጡ እዮም። ግን ምእንቲ እቲ ህዝቢ ከይጥቀመለን ወይ እቲ ሰውራ እውን ካብአን ተቐሊቡ ሲ ገለ ነገር ኣብ ገለ ዕላማ ከይወቅዕ ዝዓይነቱ ኣግማል እንድዒ ኩሉ ግዜ ስጋ ኣግማል ንበልዕ ነርና። ምኽንያቱ ሎሚ በዘን ተሃሪማ ኣግማል ተቐትል፣ ገሊኡ ይሕረድ፣ ገሊኡ ከዓ ከይተሓረደ ይተርፍ። እቲ ተሓረደ ኩሉ ግዜ ኣብቲ ሕብረተሰብ ይማቐል። ብፍላይ ኣጋጣሚ ኮይኑ ከዓ ካብቲ ተጋደልቲ ከዓ ገለ እንተመፂኦም ከዓ ኣብኡ ተሳቲፎም ከዓ ይበልዑ። ስለዚ ልዕሊ ኩሉ ኣነ እንታይ ሃመም ነይረ ሽዑ፣ እተን ኣግማልና ከይህረማ፣ ፀባ ከይንስእን። ሕጂ ክዝክሮ ከለኹስ ሕጂ እቲ ዓድታት ድነደደ ሽዑ እንታይ እሞ ክብለካ፣ ሎሚ ምንጣር ባይታ እውን የለውን። እቲ ሕብረተሰብ ኩሉ ካብታ ነፈርቲ፣ ካብቲ ምንዳድ፣ ካብቲ ሰራዊት ናይ ሃይለ ሰላሴ ተንቀሳቒሱ ይቐትል ነይሩ። ክሳብ ይበፅሕ ነይሩ። ኣብ ኩሉ፣ ኣብ ኩሉ። እዚ ኣትፈጊስ ዝበልኩካ፣ ወላ እተን መፅሓፍ ቁርኣን ከይተረፈ ኣብ ሓዊ ይኣቱ። እተን ሼካት እውን ይቕተሉ። ኣዲ ዑመር ከምኡ ነይሩ። እዚ ከባቢ ፎርት፣ እዚ ብሎኮ ናይ ተሰነይ ከም ዝረኣኻያ፣ ሓንቲ ዓዲ ሲ እክብ ኣቢሎም ረሺኖማ፣ ምስ ሽዩኻቶምን ምስ ገለመን እዮም። ሕጂ እዚ ግዝኣት እዚ ባዕሉ እቲ ሰብ ይርእዮ ስለ ዝነበረ፣ ብቀረባ ከዓ እቲ ሞትን እቲ ግፍዕን ናብኡ ዘተኮረ ኮይኑ ይስምዓካ ሽዑ። ስለዚ እታ ሰውራ ካብ ተንቀሳቐሰት፣ ሽዑ እታ ሰውራ ልክዕ መድሃኒት ናይዛ ጸላኢ ዝገብሮ ዝነበረ ግፍዕታት ብኸምኡ ይጥመተ ነይሮም። ሕጂ ገሊኦም ሰውራስ ናቱ መስሎ ነይሩ፣ ናይ ውልቂ በቃ ናይ ገዛእ፣ ናይ ሃገር፣ ናይ ገለመለ፣ ናይ ህዝቢ ዘይኮነሲ ናቱ። ናይ ገዛእ ርእሰይ ናተይ እያ እታ ሰውራ ዝብል መንፈስ ኣብ ዝበዝሐ ሰብ ነይሩ። ሓደ ትምህርታዊ ሸነኻት ብብዝሒ ኣይነበረን። ትምህርቲ ዘይብሉ ሰብ ከዓ ነቲ ዝረኣዮ ነገር ጥራሕ ከምኡ ክምኮር ጥራሕ እዩ ዘሎ። ስለዚ ሰውራስ ናይ ኤርትራ ብምሉኡ ጥራሕ ዘይኮነሲ ናይ ግልኻ ክትሓስባ ከለኻ እሞ ክሳብ ከተሓልፈላ ድሌት ከም ዘለካ ጥራሕ ክትኣምን ኣለካ። ነዚ ገድሊ እዚ ብቀሊል ዝመፀ ኣይኮነን። ሕጂ እውን ንሕና ተዛሪብና እቲ ዘሕለፍናዮ ታሪክ ኩሉ እቲ ዝተገብረ ዘይተነግረ ደኣ እምበር ዘይተገብረ ነገር ኣይነበረን፣ የለን ከዓ። ስለዚ ከምኡ ገለ ነገር እታ ንኣብነት ሕጂ ሲ ኣድም እንታይ ነይሩ ስምዒትካ? እቲ ከባቢ ዝዓበኻላ እንታይ ሽግር ነይሩ? ገለ ትብለኒ ከለኻ ልክዕ ከም ሎሚ ዝተገብረ ኮይኑ ይስምዓኒ እቲ ዝሓለፍናዮ ማለት እዩ። ስለዚ እቲ ሰውራ ኤርትራ ከዓ እንዳዓበየ፣ እንዳዓበየ መፂኡ፣ ንሕና እውን ኣርኪብናሉ ተሰሊፍና። ምናልባት ሕጂ ሽዑ ንሕና ክንስለፍ ከለና ሲ እቲ ሰውራስ ናይ ኤርትራ ምዃኑስ ይርዳእና ነይሩ። ደሓር፣ ደሓር። ደሓር ቁሩብ። ገሊኦም ግን ናተይ ኣብሉካ ነይሮም። ሕጂ ሲ ቁሩብ ምምሕያሽ መፂኡ ማለት እዩ። ኣብዚ እዋን እዚ እቲ ኣፋፍኖት ባዕሉ እቲ ፖለቲካዊ ጎስጓስ ብፍላይ ኣብዘን ውድባት እንዳኾኑ ገለ መለ ክመፁ ከሎ ከዓ ንስኻ ናትካ ከተረድእ ትፍትን። እቲ ኣብ ዓድና መዓት ክትዕ እዩ ነይሩ። ምኽንያቱ ጀብሃን ሰበን ኣብ ክልተ ምስ ተመቕሉ ኣሕዋትና ኩላና። ሓውኻ ኣብ ጀብሃ ኣሎ፣ ሓወይ ከዓ ኣብ ሰበ ከይዱ ኣሎ። ሕጂ ውድብኩም፣ ውድብኩም ኢልካስ ዋላ ኣብ በረኻ ባእሲ ነይሩ ሽዑ። ውድብኩም ቅኑዕ እዩ፣ እቲ ቅኑዕን ዘይቅኑዕን ሲ እቲ ሰብ ኣንቢቡ ዝኽእሎ ወይ ሓሲቡ ማለት ሲ ተረዲእዎ ክኢልዎ እዩ፣ ኣንጻር ስምዒት እዩ። እቲ ስምዒት ከዓ እቲ ኣተዓባብያን እቲ ከባብን ይድርቶ እዩ። እቲ ስምዒት ኩሉ ግዜ ንሕና ሕጂ ኣብ ህዝባዊ ግንባር ምስ ተሰለፍና፣ ድሕሪኡ እቲ ኩነታት እንዳተቐየረልና፣ ቁሩብ እንዳኣስፋሕና ምስ ከድና እዩ እምበር፣ መጀመርታ እቲ ናተይ ትብሎ ጥራሕ እየ እቲ እምነት ዝነበረ ማለት እዩ። ወንዓኻ ዝርዳእካ ጥራይ። እኮ ሕጂ እቶም ኣሕዋትና ባዕሎም ይበኣሱ ነይሮም፣ ይበኣሱ ነይሮም። ናይ ሰቤ ጀብሃ ሓያል እያ፣ ጀብሃ ሻዕብያ፣ ናይ ጀብሃ ታሕሪር እያ እታ ዝሓየለት ገለ እንዳተባሃልካ እውን መረ ክሳይ ነይሩ። መረ ብድፍረት እውን ድሕር ምባል እውን የለን። ስለዚ ሲ እምነት ኣብ ሰውራ ቀሊል ኣይነበረን፣ ቀሊል ክኸውን ከዓ ኣይክእልን እዩ። ምክንያቱ ነቲ ሰውራ ዘጀመረና ወይ ነቲ ሰውራ ዘበገሰ በዓሉ እከይ ትግባር ናይ በዓል ጸላኢ። ሃይለ ሰላሴ ስለነበረ ሰብ ኩሉ ግዜ ኣብ ገድሊ ኮይኑ ማለት እዩ። ሕጂ ምናልባት ኣብቲ ገድሊ ባዕሉ ኣብ ገለ እዋናት ኣብቲ ውሽጢ ውድባት ዝርአ ዝነበረ ሽግራት ባዕሉ እቲ ኣተሓሳስባ ተረኣካዮ። ስለዚ ኣብ ሎሚ ኮንካ እንተ ደኣኻሰስ ትሑት ኣተሓሳስባ ጥራሕ እዩ እምበር ኣብቲ እዋን እዚ ህዝቢ ኤርትራ ናጽነት ጥራሕ እዩ ዘድልዮ። ጸላኢ ካብ መንግስቲ ኢትዮጵያ ካብ ኤርትራ ክወፅእ ነይርዎ። እዚኣ እታ መትከል እቲ ዕላማ እዚ እዩ። ግን ኣብ መንጎኻ ኣነ እየ እቲ ሓቀኛ ንስኻ ኢኻ እንዳተባሃልካ ከዓ ዝግበር ዝነበረት ምትፍናንን ባእስን ከዓ መኣለያ ኣይነበሮን። ዋጋ ኣኽፊልና። ዋጋ ኣኽፊልና ማለት እየ። ፈውሲ ናይዚ መግዛእቲ እዚስ ምግዳል ጥራይ እዩ ከብል ዝኸኣለ እዚ እቲ ክቱር ግፍዒ ናይ ጸላኢ እዩ። እወ፣ እወ። እወ። ሕጂ እስከ እዚ ንብሎ ዘለና ሳዋ ከመይ ኮላ ኢኻ ትፈልጣ? ጎቦ ኣዳል እብል እዩ ነብሲ ወከፍ ኤርትራዊ ካብቲ ዓብዩ ዝኣረገ ብህይወት ዘየለን ክሳብ እዚ ህፃን ሎሚ ዝተወልደን ነዚ ነፃነት እዚ ዘብፅሓናስ እታ ኳሕ ክትብል ኮላ ሓንቲ ጥይት ብስራት እያ ነይራ። ነዚ ሕጂ ዘለናዮ ሚስኮል እያ ነይራ ሽዑ። ጎቦ ኣዳል ካብ እቲ ዝዓበኻሉ ንናበይ ኣላ? እንታይ ትመስል? መዓስ ኢኻ ዛንታኣ ሰሚዕኻ? ከመይ ነይሩ ዕላላ እስከ? እንዲ እዚኣ ኣነ መጀመርታ እየ ፈልጣ። መጀመርታ እዚ ንሕና ኣብ መቋቋሓታ ብፍላይ ብዛዕባ ሰውራ ዋላ ቆልኡ ንኣሽቱ ከለና ሰውራ ኤርትራ ሓምድ እድሪስ ዓዋተ ከም ዝጀመሮ 1961 ኣብ ጎቦ ኣዳል እታ ቀዳማይቲ ፈላማይ ጥይት ከም ተተኮሰት ገለመለ እቲ ሂስትሪ እዚ ዳርጋ ንረኽቦ ነርና ኢና። ምክንያቱ እቲ ገድሊ ከምዚ ኣብ ገዛና ዘሎ ይመፀና ነይሩ እቲ ሂስትሪ ማለት እዩ። ሕጂ ካብቲ ከባቢ ኣነ ዝዓበኹሉ ጎቦ ኣዳል ሲ ንደቡብ ገፀ ኣላ። ሕጂስ ካብ ሃይኮታ ንሰሜናዊ ምብራቕ እያ ዘላ እታ ጎቦ ኣዳል ትበሃል። እወ፣ ሕጂ እቲ ሩባስ ናይ ሃዋሻይት ልክዕ ካብተን ጎቦታት ናይ ኣዳል ሕልፍ ኢልካ እያ ትጅምር እታ ሩባ። ሕጂ እታ ከታይ ኦን ትበሃል እታ ቦታ፣ ኦን። እቲ መጀመርታ ግዜ እዚ ኩናት ምስ ኮሞንዲስት ዝገጠሙላ ቦታ ኦን እያ ትበሃል እታ ቦታ። ሕጂ እቲ ኣብታ እዋን እቲ ኣብኣ ተሳተፉ ተጋዳልቲ ኣነ ብዙሓት ይዝክር። ናይታ ሻዕ መዓልቲ። እታ ናይ መጀመርያ ኣብታ ናይ መጀመርታ። እዋ። እታ ዝሓዝዎ ብፍላይ ሰናዱቕ ናይ ጠያይት ረኺብና ኢና። ኣርባዕተ ሰንዱቕ ድያን ሓሙሽተ ሰንዱቕ ጸላኢ ዝደርበዮን ገለ መለ። ወይ ከይጋገ እምበር ገለ ረብሓታት እውን ናይቲ ሰውራ ገለ ተረኺቡ ሽዑ። ገለ ዓወታት ሲ? ገለ ዓወታት ሲ ተረኺቡ። ናይ መጀመርያ ዓወታት እኮ እዩ ዝኸውን ዘሎ ማለት እዩ። ነዎ መጀመርታ ዓወታት። ናይ ፍዳኢን ነገራት ከዓ ነይሩ። እቲ ፍዳኢን ከዓ ብብዝሒ ነቲ ህዝቢ የንቀሳቕሶ ነይሩ። መቸም ገሊኡ ይሃድም፣ ገሊኡ ከዓ ይርኢ፣ ገሊኡ ከዓ እዚ ተገብረ ይብል፣ እቲ ወሬ ላዕልን ታሕትን ይብል ነይሩ። ንኣብነት እቲ ናይ ሃይኮታ ዝተገብረት መጥቃዕቲ ናይ በዓል ኣድም ግድንፍል ነይራ። እዚ ናይ ተሰነይ፣ ተሰነይ ቀጣሊ ኣምሓራይ ይቕተል ነይሩ። ምሸት ምሸት ጸባ ጃሎን ሒዞም ለበን ለበን እንዳበሉ ይመፁ። እቲ ኣምሓራይ ዘለዎ ቦታ ፈሊጦም ተጸጊዖም ጠረግ ኣቢሎም፣ እዚ በዚ ቱርዓ ናይ ዓልግድር ምሽ ርኢኻ ብኣሃፍ ምስ በሉ ድሕሪኡ ዝመልሶም የለን። ኣይረኸቡን እዮም ከማን። እስከቶም ናይ መጀመርያ ትዝክሮም ኣድም፣ እቶም ናይ መጀመርያ መጥቃዕቲ፣ መጥቃዕቲ እኳ ዘይኮነ ጸላኢ እንዲ መጺዎም ነብሶም ክከላኸሉ ናይ መጀመርያ ሰውራ ኤርትራ ምስ ጸላኢ ክገጥም ዝኸኣለሉ እዩ ማለት እንድዩ። እስከ እቶም ተጋደልቲ ኣሪጎም ሕጂ ብህይወት የለውን እንድዮም? የለውን፣ የለውን። እወ፣ ኣስማቶም ምዝካር ጥራይ ግን እኹል እዩ ንዓና። ኣደም ግድንፍል ጥራሕ እዩ ዝዝክር። ኣደም ግድንፍል። ግድንፍል መጀመርታ ግዜ እዚ ናኢተ ዝበሃል መገዲ ናይ ሃይኮታ ኣብኣ ነታ ኣውቶቡስ ዓጊቱ ነቲ ህዝቢ ኣውሪዱ ኣብታ እንዳ ፖሊስ እዚ ሃይኮታ ውሽጢ ኣትዩ እተን ብረት ኩለን ናተን ናይቲ ፖሊስ፣ ሰንበት መዓልቲ ድዩ ገለ ዓይነት መዓልቲ እዩ ነይሩ ከማን። እቶም መብዛሕትኦም በላይስ ናይቲ ከባቢ ውዒሉ ነይሩ ሽዑ፣ ገዝኦም ከይዶም ነይሮም መስለኒ። እተን ብረታት ብምልአን እዳ ሽዑ መዓልቲ የቐምጠ ምዃነን ፈሊጡ ስለ ዝነበረ ነታ ኣውቶቡስ ተሰቒሉ መፅዩ ምስ ሰራዊት ናይ ሰውራ ሒዙ ምስ መፅዩ ኣብኣ ከሎ ጥዕን ጥዕን ኣቢሎም ተኩሲ ከዓ ገይሮም። በቲ ተኩሲ ምስ ተገብረ እቶም ፖሊስ ብረቶም ምስኦም ስለ ዘየለባ ብዘለዎም ድሃደመ ሃዲሙ፣ ኣብኣ ከሎ ኮፍ ዝበለ ከዓ ኮፍ ኢሉ እቲ ብረት ጥዒኖም ልክዕ በዚ መገዲ ናይ ዕሽንኪት ገይሮም ነታ ኣውቶቡስ ሒዞሞ መፂኦም። መጨረሻ ከዓ ብረቶም ወሲዶም ማለት እዩ። ሕጂ መጀመርታ ግዜ ብረት ተዓጥቕ ኣላ ሰውሪ ኤርትራስ ካብ ጸላኢ ማለት እዩ። እምበር ቅድሚኡ ኣብ ኣሻራ ገለመለ እዩ ነይሩ። እዚ እውን ካብ ሲሪማኖፍ፣ ኣቡ ኸምሳ ገለመለ ኣይሓልፍን እዩ። ሕጂ ግን ካብዚ እዚ ብረት እዚ ካብ ተረኸበ፣ ብዙሕ ሰብ እውን እንዳተሰለፈ፣ እዚ 62 ገለመለ እዩ እዚ ከባቢ እዚ ሽዑ ማለት እዩ። ሕጂ ሽዑ ዝበዝሐ ተጋደልቲ ከዓ ገሊኦም ካብ ሱዳን ዝመፁ ዝነበሩ ወታደራት ናይ እንግሊዝ ዝነበሩ፣ እዚኦም ከዓ ብብዝሒ ኣብ ሰውራ ኤርትራ ስለ ተሰለፉ፣ ሕጂ ቀጻሊ መጥቃዕትታት እውን እቲ ሰውራ ይገብር ነይሩ። ሓንቲ ንኣብነት ፍልይቲ ዝነበረት ሽዑ እዛ ናይ ኣቑርደት ናይ ፎርቶ ነይራ፣ በዓል ደንጌር ዝተሰውኡላ ማለት እዩ። ደንጌር፣ ዋ። ደንጌር እታ ተደረፈ ደርፊ ሰሚዕኻያ ኣለኻ። ደንጌር ብሬን እንግሊዝ ሒዙ ነይሩ፣ እንዳ ሃረበ ተሰዊኡ። ሕጂ እቶም ብጾቱ ከይዶም ንሱ ደው ኢሉ ተሪፉ። ኣምሓሩ ሙሉእ መዓልቲ ደንጌር ተሰዊኡ ከሎ እንዳተኮስሉ ውዒሎም ማለት እዩ። ሕጂ ጥዑይ እዩ ዘሎ። ምኽንያቱ ብሬን ከምዚ ጌርኩ ሰብ እንዳጠመተልካሲ ክትመጡ ኣይትኽእልን ኢኻ። ኣምሓራ ፈሊጦምሲ ሰዓት 10 ገለመለ መይቱ ከም ዘሎ ተረጋጊጹ። ሽዑ እዚኣ ከዓ እሞ ሓደ ኤርትራዊ፣ ሓደ ተጋዳላይ ንክንድዚ ዝኣክል ኣምሓሩ ፈሪሆሞስ ሙሉእ መዓልቲ ውዒሎም መይቱ እንከሎ ጥዑይ እንተዝነብርሲ እንታይ ምገበሩ ዝብል ኣተሓሳስባ ኣብቲ ሕብረተሰብ እንዳመፀ እዩ ዝኸይድ። ምኽንያቱ ደንጌር እንዳተዘረፈ ጸኒሕና ብጣዕሚ ከዓ ነቲ ይትረፍ ብህይወቱስ ተሰዊኡ ከሎ እውን ኣይድፈርን እዩ። ኣይድፈርን እዩ። ሕጂ ጥዑይ እንተዝኸውንሲ እንታይ ምገበረ ዓይነቱ ምሽ ኣለካ? ሕጂስ ጥዑይ እንተዝርእይዎሲ መይቱ ከሎስ ክንድዚ ፈሪሆሞስ ምሉእ መዓልቲ ውዒሎም፣ መጠረሽታ ድሕሪ ክንደይ ሰዓታት መይቱ ከም ዘሎ ተረጋጊጹ። ስለዚ ሲ እዚ ሓደ ተኣምራዊ ስርሒት፣ እቲ ነቲ ህዝቢ ከዓ ሞራል ዝህቦ፣ ነቲ ሰውራ ከዓ እንታይ የምህር? ሕጂ ካብዚ እንታይ ትመሃር? መስዋዕትስ ንዓኻ ሓላል እዩ ማለት እዩ። መስዋዕቲ ከዓ ንዓኻ መርዓ እዩ። ስለዚ ንደንጌር ክትመስል ጥራሕ ትደሊ እምበር ካብ ደንጌር እውን ንእሽቶ ነገር እውን ታጎድል ኣይትደልን ኢኻ። ሕጂ ሲ ገድልና፣ እቲ ገድሊ ብጣዕሚ ንሞራል ዝህብዎ ነገራት ወይ ነቲ ህዝቢ ዘተባብዕ መንፈስ ይርአ ነይሩ። ቀጻሊ ከዓ ከምኡ እንዳተረኣየ ከዓ እቲ ምዕባይ ናይቲ ሰውራ መጺኡ ማለት እዩ። ሳዋ ሕጂ ዓቢ ከተማ ናይ ኤርትራ እዩ። ሰብ ዝስራሓሉ ኢንዳስትሪ ህዝቢ ኤርትራ እዩ ሳዋ። በዓል ኣድም ከዓኒ ካልእ ኢኹም እቲ ኣርኪብኩምሉ፣ እንተ ብገድሊ በሎ እንተ ብህፃውንትኹም። ሳዋ ከመይ እዩ ዝመስል ነይሩ? ሕጂ ኤርፖርትን ካልኡን መንእሰያት ዝስርሕሉ ሓደ ዓቢ ትካልና ኣለና ካብ ንብሎ፣ ንህላውነትና ዘረጋገጸ ሕሩይ ቦታ እዩ። ሳዋ ከመይ ኮላ ኢኻ ትፈልጣ? ገድሊ ተጋደልቲኸ ኣብኡ ድዮም? ናይ መን ኣሃዱታት ነይረን ሽዑ እስከ ናይ ተጋድሎ ሓርነት ኤርትራ? ብበራጊድ ድዮም፣ ብቦጦሎኒ ድዮም፣ ብሓይሊ ድዮም፣ ክፍሊ ህዝቢ ድዮም? እስከ ኩሉ ክሳዮም እንዳዘከርካ። እንታይ እታ ፍልይ ዝበለት፣ ንዓይ ከም ክሳብ ሕጂ ክርድኣኒ ዘይክእል፣ ከም ትዕድልቲ ድዮ ክርእዮስ ከም ተውህቦ ድዮ ክርእዮ? ሳዋ፣ ኣብ እዋን ሕጂ ብዛዕባ ሳዋ ኣነ ብዙሕ ተገዲሰ ገለመለ ይሓትት እየ ብዛዕባ ሳዋ ነይረ። ሳዋ ኣብ እዋን ቀደም ኣብ ዘመናት እዚ ብፍላይ እዚ ብጃውየት ሓይሊ ዝነበረሉ እዋን፣ ክሳብ በዓል ጎንደር ገለመለ እዮም ይወራረዱ ነይሮም። ሽዑ እንዳ ታዕሊም ቦታ እያ ነይራ። ዋላ ሽዑ? ሽዑ። ሕጂ እቲ ሽዑ ዝነበረ ታዕሊም እንታይ ነይሩ? ናይ ኩናት ምውርዋር፣ ናይ ሴፍ ድላ፣ ናይ በትሪ፣ ናይ እቲ ምትት ዝበሃል ከኣ ኣብሊሖም ዝሃርምዎ ገለመለ፣ ፈረስ ከመይ ጌርካ ተውድቃ፣ ናይዚ ከባቢ እዚ ታዕሊም እዩ ነይሩ። ድሕሪኡ እውን ብዙሕ ወተሃደራዊ ኣተኩሮ፣ ብፍላይ ኣብ እዋን እንግሊዝ፣ ኣብ እዋን ጥልያን፣ ቱርኩ ከዓ እንዳ ታዕሊም ነይርዎም ኣብኡ። ኣብ ሳዋ? ኣብ ሳዋ። ሕጂ ኣነ ሳዋ እቲ ታዕሊም ናይ ጀብሃ ከለዎ ርእየ። ድሕሪኡ እውን ህዝባዊ ግንባር መፅያ ከዓ እንዳ ታዕሊም ቦታ ኣሎ። ሕጂስ ከመይ ገይራ እያ እዛ ኣብ ሳዋ ተፃሒፋ ዘላ ድያ? ወይ እቲ ቅርፂ መሬት ድዩ፣ ወይ እቲ ባህርያዊ ኣቀማምጣ ናይቲ ከባቢ እዩ? ንሳዋሲ ዝኾነ ወታደራዊ ሓይሊ ከም ናይ ቦታ ታዕሊም ድምነያ ስለምንታይ? እዚኣ ሓንቲ ትገርመኒ ማለት እዩ ኣብ ሳዋ። ሳዋ ዳርጋ ኣነ ክሪኣ ከለኹስ ብዱር ከላ እየ ዝፈልጣ። እዚ ጀራዲን ገለመለ ዝበሃል ኣይነበረን። ሕጂ ኣብዚ እዋን ድሕሪ ናጽነት እዩ እቲ ገረብ እውን ሽዑ እዩ ፈሪሱ። እቲ ጽቡቕ ነገራቱ ግን ንሕና መሬትና ዓዊቱና እዩ፣ መሬትና ከዓ ዓቂቡና እዩ። ስለዚ ምስ ጥሪትና ኣብቲ ኣግራብ ናይ ሳዋ፣ ምስ ጥሪትና ኣብቲ ኣግራብ ናይ ጋሽ፣ ምስ ጥሪትና ኣብቲ ኣግራብ ናይ ባርካ፣ ኣብ ዝኾነት ርባ፣ ገለ ምናልባት ንስኻ እውን ኣርኪብካሉ ትኸውን። እዚ ብፍላይ ኣብ ልዕሊ ገረብ ኣነ ክሳብ ሕጂ ዘለኒ ስምዒት ካልእ እዩ። በቃ ትንፋስ ንሱ ዝሸኩዓ ኮይኑ ስማዕኒ። ገረብ ከዓ እሱ ኢላ ትዕንብብ ጥራሕ እየ ዝደሊ ብሓንጎለይ። ገረብ ክትቁረጥ እውን ሕጂ ኣነ ብጣዕሚ ሕማቕ እዩ ይስማዕኒ። ስለዚ እዚ ንዓና መሬትና ሳሕል ከም ዝትፈልጣ እዩ። ከመይ ገይሮም ህዝባዊ ግንባር ኣብ መጻበቦ ናይቲ ሳሕል የእትያ ንጸላኢ ከመይ ገይራ ጨፍሊቓ ከም ዝሰዓረቶ፣ እዚ ከዓ ካሊእ እዘን መካይን ኢልካ፣ እዘን ጥሪት ኢልካ፣ እዚ መዓሳክር ኢልካ፣ እዚ ሕክምናታት ኢልካ፣ እዚ ከዓ ኩሉ ኣብቲ ትሕቲ ገረብ እዩ ሓሊፉ። ነፋሪት ኣይረኸበቶን፣ ጸላኢ እውን ሰንጢቑ ኣይመጾን ማለት እዩ። ስለዚ ሲ መሬትና ብጣዕሚ ሓላዊ እዩ። ንሰውራ ኤርትራ ከዓ ሓጊዙና፣ ንህዝቢ ኤርትራ ከዓ ዝያዳ ሓይልን ሞራልን ከም ንገብር ከዓ ዝገበረና ከዓ ኣብ ጓልጓል ነይርና ንኸውን እንትንኸውን ነፈርቲ ዝኾነ ነገር ክገድፍ ኣይክእልን እዩ። ጸላኢ እውን ከምኡ ማለት እዩ። ስለዚ ዝያዳ እዚ መሬት እዚ ነቲ ህዝቢ ዓቂቡና፣ ዓቂቡና። ነፋሪት ኣይትፈርህን ኢኻ። ምስ ጥሪትካ ኣብዘን ኣግራብ ድሕር ኣቲኻ ነፋሪት ኣይትፈርሃን ኢኻ። ስለዚ ሲ እዚ ጎላጉል እዚ ብፍላይ ዓበይቲ ሩባታት ናይቲ ጋሽ ባርካ ብዙሕ ሰብ ዓቂበን፣ ብዙሕ ጥሪት ከዓ ዓቂበን ንዓና ከምቲ ንጥቀመ ኮይኑ ማለት እዩ። ስለዚ ሲ ቀሊል ኣይኮነን። ሳዋ ከዓ ብኸምኣ እየ ዝዝክሮም። ከም ትብሎ ዘለኻ ጥሪትን ገድልን እዩ ነይሩ እቲ ሰፈር እሞ ኣብ ከምዚ እዩ በፂሑ። እቲ ፖለቲካዊ ትሕዝቶ መንቀሊ ግን ከምቲ ዝበልካዮ ኣብ ውሽጢ ሕቑፎ ተጋድሎ ሓርነት ኤርትራ ስለ ዝዓበኹም ካብኡ እቲ መንቀሊ ማለት እዩ። እዎ፣ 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 ብሓቂ። ብሓቂ እዞም ተጋደልቲ እዚኦም ኣነ ክሳብ ሕጂ ካብ ርእሰይ ዘይሓኩ ዝብለካ ዘለኹ፣ ነዚ ሕድ ሕጂ እውን ክሳብ ኣብ ህይወተይ ዘለኹ ኣይሕከኩን እዮም። እዚኦም ተጋደልቲ ሓርነት ኤርትራ እዮም። ርግላ በዓል ሓመድ በለንሲስ ዝበልኩ፣ ካብ በዓል ኣደም ሓታይ፣ በዓል ኣደም ሓታይ መጠረሽታ ኣብዚ ህዝባዊ ግንባር መፂኡ፣ ኣብዚ ከማን ኮነሬል በፂሑ ነይሩ። ሕጂ እዚኣቶም ኩሎም ጀብሃ እዮም። ሕጂ ጀብሃን ሻዕብያን ኢልካ እቲ ታሪኽ ይሕመቕ ይፅብቕ ብሓንሳብ ገፊጡና ይዕብና። ኣብ ሓደ መድረኽ ፅቡቕ መድረኽ ትሕልፍ፣ ኣብ ሓደ መድረኽ ከዓ ሕማቕ መድረኽ ትሕልፍ፣ ኣብ ሓደ ጥሜት ትሕልፍ፣ ኣብ ሓደ ከዓ ፅጋብ ትሕልፍ። እዚ ባህርያዊ እዩ። ስለዚ እቲ ሃገርና ደው ዘበለ እቲ ሃገራዊ ስምዒት ሓደ፣ ካሊእ እቲ ፀላኢ ዝገብሮ ዝነበረ ግፍዕታት ኣብ ልዕሊ እቲ ህዝቢ ካሊእ ምናልባት ሓንቲ ነገር፣ ብፍላይ ኣነ ኣብ ህዝባዊ ግንባር ዝንእዳ፣ ህዝቢ ኤርትራ ብምሉእ ማንታ ኮይኑ ተሪፉ። ብዳውየት ተዛረብ፣ ትግርኛ ተዛረብ፣ ካሊእ ናራ ተዛረብ፣ ኩናማ ተዛረብ፣ ትግረ ተዛረብ፣ ማንታ። ልዕሊ እዚ ትምህርቲ የላን። እዚ ከዓ መን እዩ ዕብይኩም፣ መን እዩ ምህርኩም ድሓር ኢልካ፣ እቲ ዝነበረ መድረኻት በዓሉ መምህር እዩ ነይሩ። ግዜ ኩሉ ግዜ ይምህረካ እንድዩ፣ ግዜ መምህር ስለ ዝኾነ ከዓ እዚ ኩሉ ሰብ ተማሂሩ ከዓ ብኡ መሰረት ህዝቢ ኤርትራ ሎሚ ዓዲ ክስቶ ኣላ የላን፣ ብሄር ክስቶ እውን የላን። እዚ ሕጂ ሓደ ወርቂ ኣብ ሓዊ እትዩ ብወርቂ ነዲዱ ሓቀኛ ወርቂ ምዃና መስተረጋጋጭ ወርቂ ኢኻ ትብላ። ስለዚ ከም ወርቂ ነዲድና ወርቂ ተቐይርና ኣለና ማለት እዩ። ኣላ መሓመድ፣ እስከ ንምቅላስ ሃንቀውታን ናጽነት ካብ ተዓዛባይን ተማሃራይን ሓሊፍካ መዓስ ኢኻ ዕድመ ርኪቡ፣ መዓስ ኢኻ ተሓዊስካዮ? መጀመርያ ኣበይ በፂሕኻ? ንመን ረኺብካ? እስከ እቶም መጀመርያ ሕጂ እቲ መድረኽ እቲ ዕድመ እውን ንሱ እንድዩ። ዳርጋ ኣብቲ ውግእ ሓድሕድ ኢኻ ክትጉብዝ ትኽእል ኣደም ሓምድ። ከምቲ ዝበልካዮ መድረኻት ከይተሰግሩ ሰጊርና ኣለና ክበሃል ኣይከኣልን እዩ። ክስገር ዘሎ ቅድም ክስገር ክኽእል ኣሎ። ከምዚ ወዲ ኤፍሬም ጸልማትን ብርሃንን ሲ ጎኒ ንጎኒ እንተዝኾኑ ነይሮም ነታ ጸልማት ቅርብ ዝብላ ሰብ ኣይምረኸበን። ናብታ ብርሃን ጥራይ ትኸይድ። ኣጋጣሚ ኮይኑ ግን ድሕሪትን ቅድሚትን እዩ። ነዚ ክትሓልፎ ኣለካ ነቲ ከተርክበሉ ምእንቲ። ሕጂ እቲ መድረኻት ተሳጊሩ ውግእ ሓድሕድ መፂኡ 81 መዓስ ኢኻ ሕጂ ኣደም ሓምድ? ኣዋ፣ 81 መጀመርታ ሰንቢድና። ጀብሃ ንዓና ግድፍ ኣቢላ ከይዳ። ህዝባዊ ግንባር ከዓ መፅያ። መፅያ። ተጠማመት ኮይኑ ሽዑ። ተጠማመት። ምክንያቱ ሓደ እቲ ጥልዋዊ ናይ ጀብሃ ነይሩ፣ ህዝባዊ ግንባር ከምዚ እዮም፣ ጀብሃ ከምዚ እያ፣ ናይ ግድን እዩ እዚ ዘረባታት እዚ ክወሃሃድ ወይ እቲ ኣብቲ ህዝቢ ክባፅሕ። መጠረሽቱ ህዝባዊ ግንባር ምስ ኣተወት ነቲ ህዝቢ ሲመናራት ቀጻሊ ጀማሂር ትገብር ነይራ። ሽዑ ኣነ መጀመርታ 82 መጠረሽታ ወርሒ 11 ድዩ ገለ ተሰሊፈ ማለት እዩ። ሕጂ ክስለፍ ከለኹ ኣብዚ ፎርቶ እየ ተዓሊመ ከዓ። ፎርቶ? ፎርቶ። ኣብኣ ተዓሊመ ዳርጋ ተኸታተል ነቲ ከባቢ ጀማሂር ኣብኣ ኮይነ ዶባዊ ሰራዊት ኣብኡታት ነይሮም። ብኣ እንዳኸድና ከዓ ብዙሕ ግዜ ከዓ ከይድና ማለት እዩ። ሕጂ ኣብዚ እዋን እዚ ህዝባዊ ግንባር ትቕብል ምስ ኣበሉና ኣብኣ ከለዉ ትምህርቲ ይምህሩኻ፣ ፖለቲካ ከዓ ይምህሩኻ። ስለዚ ሲ እቲ ኣፋፍኖት ኦሬዲ ፅቡቅ ገይሩ የመፀካ ማለት እዩ። እቲ ኣውረ ነገር እቲ ሃገራውነት እዩ። ሃገራውነት ሲ ብቀሊል ኣይመፅእን እዩ። ሃገራውነት ክትፈልጥ እንተኾንካ ክትሰርሕ ኣለካ፣ ክትተሓቋቆፍ ኣለካ፣ ክትተሓላሎ ኣለካ፣ ክትከባበር ኣለካ። እዚ ኩሉ መድረኽ እዚ ከዓ እንታይ ይመፅእ? ሓድነት ናይቲ ኩሉ ብሄራት የምፅእ። ዝኾነ ሰብ ሎሚ እንዳ ታዕሊም ከይዱ ደጋሹ የለን፣ ኣብ ኣሕዋቱ እዩ ዝኣቱ። እንዳ ትምህርቲ ከይድካ እውን እንዳ ኣሕዋትካ ኢኻ ትኣቱ። እቲ ገዛኻን እቲ ትብገሰሉ ገዛን እቲ ትመፆ ገዛን ሲ ማዕረ እዩ ንዓኻ ማለት እዩ። ወዲ ዓድን ዘመድን ኣየድልየካን እዩ። በቃ። ኩሉ እዩ ናትካ። ኩሉ ናትካ እዩ። ስለዚ ንህዝባዊ ግንባር እውን ጎስጓስ ብዙሕ ክገብሩ ብዙሕ ኣይተሸገሩ። ምኽንያቱ ሓደ ኣካል ጀብሃ እዮም ባዕሎም፣ ጀብሃ ዝነበሩ ሰብ እዮም። መብዛሕትኡ ገዲም ተጋዳላይ ናይ ህዝባዊ ግንባር ኣባል ጀብሃ እዩ። መግዛእቲ ክትፈልጥ እንተኾንካ ናጽነትካ ትፈልጥ። ስለዚ ሰውራ ኤርትራ ሲ ናጽነት እንታይ ምዃኑ ነቲ ሰብ ተማሂርዎ እዩ። ብኣንጻሩ ከዓ እቲ ጸላኢ ዝገብሮ ዝነበረ ጓና ምዃኑ ሲ ፍሉጥ ዘየካትዕ መልክዕ እዩ ነይሩ። ኣይትካትዓሉን ኢኻ። ምኽንያቱ ብነፈርቲ እንዳደብደበካ፣ ብመኪና እንዳረገጸካ፣ ብጥይት እንዳሰሓበልካ፣ ሽዑ እንድዒ ኣነ እንድዒ ገዛስ ኣንዲዶም ሲ እቲ ቆልዓ ኣልዒሎም ሲ ኣብታ ሓዊ እዮም ድርብይዎ። ሪጥካ ኣለኻ? ቆልዓ ከምዚ ገይሮም ሰንድዮም እቲ ሶንኪ፣ ሳንጃ ከምዚ ገይሮም የጽንሕዎ ነቲ ቆልዓ። ስለዚስ እንታይ ዘይረኣየ ህዝቢ ኤርትራ ሽዑ? እዚ ዝረኣየ ከዓ ሓንቲ ገድሊ ኣይኮነትን። እንታይ ዘየጋድል ኣለዎ? 10 ገድሊ ክጋደል ሲ ጸገም የብሉን ማለት እዩ። ሕጂ ሓደ ወገን እቶም ጸላእትና ሓቒፎምና ነይሮም እንተዝኸውን ክንጋደል መይበቃዕናን ነይርና። እንቋዕ ከዓ ሓቆፉናን፣ እቲ ክፉእ ከዓ ኩሉ ግዜ ስለ ዝምህረካ ኩሉ ሰብ ተማሂርዎ ማለት እዩ። ስለ ተማሃርና ከዓ ተጋዲልና፣ ሕሰም ረጊጽናዮ ማለት ሲ ኩሉ ርኢናዮ ኢና። ገድሊ፣ ካብ ገድሊ ዝኸፍእ ነገር የለን። ገድሊ ኩሉ ግዜ ንስኻ ኣብ ህይወትካ ኣብ ጠልጠል እያ፣ ኣብ ሓደጋ እያ ዘላ። ናታ ክኸውን ጎይታ ሓሪኒ፣ ስቤት ዓቕሙ ክብል ዝዓቕኒ። ኧረ ብደሚኡ ዋሕስ ፍቕርና፣ ሰብ ዓቕሚ ይብሉን ክፈላልየና። ሕራይ ክቡራት ተኸታተልቲ መደብና፣ ናይ ኣድም ሓምድ ዛንታ ስግር ስግር ኢና ንብሎ ዘለና። ምኽንያቱ ከምቲ ቅድሚ ሕጂ ወሰን ኢልካ እንድሕር ገንጺልካ ዝውዳእ ዛንታ የለን። ሕጂ ግን ኣድም ሓምድ እስከ ካብዚ ሳዋ ከለና ኣብ 2000 ዓመተ ምህረት ኣብ ኣፍ ደገ ረባባ ብዙሕ ዓይነት ቋንቋ እዩ ዘሎ። ብዙሕ ዓይነት መልእኽቲ ብረባባ ክበሃል ይከኣል እዩ። ነታ ኖርማል ንሕና ንፈልጣ ክራር ገዲፍና ረባባ ጥራያ ነይራ ምሸት ምሸት መዘናግዒትና። ዶሽካየ ትብል ነይራ። ትብል እስከ ብኡ ጌርና። ዳድባ ክራሪ፣ ኦጋዎ ዳድባ ክራሪ፣ ኣባረምቢ ጀርወይኒ፣ ኣብ ገቢን ደርቲት ጎሚና። ኣብ ገበራት ኢትያሜታ፣ ኣብ ገበራት ኢትያሜታ፣ ኢትንባሮ በይቡቲ፣ ኣብ ገቢን ደርቲት ጎሚና። ኣብ ደቲደ ቦ ሰቢቡ፣ ኣብ ደቲደ ቦ ሰቢቡ፣ ያታይ ሆይ ቢራራሙያን፣ ኣብ ደቤን ተርቲት ጎቢና። ኣዛጉታ ትንበናታ፣ ኣዛጉታ ትንበናታ፣ ተምነማሎ ትጭቀናታ፣ ኣብ ደቤን ተርቲት ጎቢና። ናይ ቤጃ እዚኣ ነው? ናይ ቤጃ። ብዳዌት በቃ። ብዳዌት። ናታ ክኸውን ጎይታ ሓሪኒ፣ ስቤን ዓቕሙ ክብል ዝዓቕኒ። ኧረ ብደሚኡ ዋሕስ ፍቕርና፣ ስምዓት ይብሉን ክፈላልየና። እስከ በል፣ ሕጂ ካብቲ ብቕንእን ብሃንቀውታን ጥራይ ትፈልጦ ዝነበርካ ገድሊ ተጋዳላይ ኮንካ ኢኻ ኣቲኻ ኢኻ። መዓስ ዓመተ ምህረት እዩ? ናበይ ገጽካ ሽዑ ኮነ እቲ ጉዕዞ እስከ? ምኽንያቱ ኣድም ሓምድ፣ ናይ ብዳዌት ደራፋይ ማእከላይ ባህሊ ውድብ እዩ። ሕጂ ስነ ጥበባዊ ኣድም ሓምድ ጥራይ ክበሃል እንከሎ፣ ኣታ እቲ ተጋዳላይ ዝብል ማዕርግ ኣበይ ገዲፍኩሞ እንድየ ዝብል ኣነ ኩሉ ግዜ። ሕጂ በየን ጌርካ ኣብ መንጎ እቲ ቃልሲ፣ ኣብ መንጎ እቲ ገድሊ ንእግረ መንገድኻ ዝመጸ እዩ እቲ ጥበብ። ሽዑ ምስ በጻሕናዮ ንሕወሶ። ሕጂ፣ ተዓሊምካ ኣበይ ኣተኻ? መዓስ እዋን? ታዕሊመ ኣብ ሳዋ እንድዩ ነይሩ። ሳዋ፣ ኣብዚ ከባቢ ሳዋታት ኢና ኮለል ንብል ነርና፣ ክሳብ ተመራ ዘሎ ከባቢታት። ድሕሪኡ፣ ድሕሪ ክንደይ ከኣ፣ እዚ መጥቃዕቲ ናይ ባርንቱ ምስ ተገብረት ከኣ፣ ዳርጋ ኣብቲ ግንባር ተሳሒብና ኣብኡ ነርና። ድሕሪኡ እቲ ምድላቕ ምስ ኮነ፣ ምዝላቕ ናይ ባረንቱ። ብናይ ባረንቱ ምስ ኮነ፣ ሽዑ ኣብዚ ገለ መጥቃዕቲ ኣብዚ ከባቢ ኬሩ፣ ኣብቲ ጸባብ ናይ ኬሩ፣ ኣብኣ ዓጊትና ነቲ ጦር ሰራዊት፣ ንሶም ከዓ ተኸታቲሎም ገዲፎምና ንዓና ብሃዋሻይት። ሽዑ ንሶም መካናይዝ እዮም ነይሮም፣ ንሕና ብእግርና ኢና ንኸይድ ነርና። ሽዑ ብሃዋሻይት ምስ ኣተው ንሳዋ ገጽኩም ሰሓቡ ተባሂልና ንሕና። ሕጂ ንሶም፣ ኣምሓሩ እንታይ ገይሮም፣ ዳይሬክት እቲኣ ክሳድ ናይ መረት ከልቦይ ንዓ ከይዶማ ማለት እዩ፣ ንዓ ዓጊቶማ። ዓጽዮማ። ዓጽዮማ። እዋ። ሕጂ ሽዑ ንዓ ምስ ዓገቱ ንሕና ንሃዋሻይት ብላዕሊ ከይድና፣ ሽዑ ብፎርቶ፣ እዛ ሕጂ ከተማ ዘላ ፎርቶ፣ ብኣ ኢና ኣቲና። ኣቲና ዳርጋ እቲ በዝሒ ሰብ፣ ንሰዋሒሉ ገጹ ተበጊሱ፣ ንሕና ሽዑ ካብ ግርማይካ ንድሕሪት ተመለሱ ተባሂልና፣ ንሕና ሽዱሽተ ሰባት ከለና ንድሕሪት ተመሊስና። ሕጂ ጸላኢ ኩሉ ግዜ ኩነታቱ ክትፈልጥ እንተኾንካ ክትቀርቦ ኣለካ። ኩነታቱ ክትፈልጥ እንተኾንካ፣ ሓይሉ ናቱ ክትፈልጥ እንተኾንካ፣ ቀሪብካ ነቲ ኩነታት ምንቅስቃስ ናይ ጸላኢ ብቀረባ ክትከታተል ስለ ዘለካ፣ ንሕና ሽዱሽተ ሰባት ኮይና ኣብዚ ከባቢ ሳዋ ንድሕሪት መሊሶምና። እቲ ካሊእ ውድብ ካብ ዓዲ ከይዱ ማለት እዩ። ዋላ ሓደ ሰብ የለን ሽዑ። ኣብ ባርካ? ኣብ ባርካ ዋላ ሓደ ሰብ ኣይነበረን። ሽዑ ኣና መሳሪፍና ካብ ከሰላ እዩ ዝመፀና ነይሩ። ብሽኩቲ፣ ሻሂ፣ ቀጠፍ። ይዝክሮ ሽዑ ሓደ ካብቶም ደቂ በጃውየት ኣብኡ ዘሎ ሓመድ ሓሮብ ዝበሃል ካብ ከሰላ ተማሊኡ ምሸት መብራህቲ ኣጥፊኡ እዩ ዝመፃና ነይሩ። ጸላኢ ኣበይ ዘሎ? ሳዋ ድዩ ሒዝዎ ሳዋ ኩላ ሳዋ፣ እዛ ፎርቶ ኢልካ ኩሉ መዓሳክር ኮይኑ ኣሎ። እዚ ክሳብ ዕሽንኪት ዘሎ ብሙሉእ ተገቲሮም ከምዚ ገይሮም ሒዞማ። ሽዑ ካብኡ ከዓ ንኣፍህምቦል፣ እዚ ታባ መንግስቱ ኢልካ፣ እዚ ከርከበት ኢልካ፣ እዚ ክሳብ፣ ምክንያቱ ሽዑ ዳይሬክት እዚ ገበይ ፃዕዳ ትበሃል ከባቢ፣ እዚ ከባቢ ናይ ሕሩም ግንባር ኮይኑ ነይሩ በቃ። እዩ ሽዑ ንሕና ኣብኣ ተሪፍና፣ መቸም ኤንወይ ብዓቕምና ማለት እዩ፣ ተንቀሳቒስና ምስቲ ህዝቢ እንዳገበርና ጸላኢ ሎሚ ክንደይ ከሎኛ ካብ ሃይኮታ ንሳዋ ዝኸይድ ዘሎ፣ ካብ ሳዋ ከዓ ክንደይ ከሎኛ ንከባቢ ሃይኮታ ባርንቶ ይምለስ ኣሎ። ነዚ ንከታተል ብውሑዳት ሰባት ማለት እዩ። ዓቕሚ ኣይነበረናን ግን ስለያ ማለት እንዲ? ንሓበሬታ ምሃብ ጸገም ዝበሃል ኣይነበረናን። ሬድዮ BRC ነይራትና። ሕጂ ብኸምኣ እንዳኸድና መቸም ጸላኢ ኣበይ ከም ዘሎ ገለመለ ብምልኡ ኢና ንፈልጦ ነርና ሽዑ ማለት እዩ። ሕጂ የንቀሳቕስ ከሎ የንቀሳቕስ ኣሎ ከምዚ ንብል፣ ይምለስ ከሎ ከምዚ ንብል። ዳሕራይ እውን ሓንቲ መጠረሽቱ ሓንቲ ሓንዳሳ ምስርዕ ሰዲዶምልናስ ክሳብ ውሽጢ ሳዋ ኣትዮም ፍንጅታት እንዳተኸሉ ክሳብ ንሃይኮታ እዚ ከባቢ እዚ ብምልኡ ፍንጅታት እንዳገበርና ኢና ንኸይድ ነርና። ሽዑ ዳርጋ እቲ ወራር ክሳብ ዝፈሽል ኣብዛ መድረኽ እዚ ነርና ማለት እዩ። እንታይ ዘሎ ሽዑ ወፍሪ ባሕሪ ነጋሽ ድዩ? ባሕሪ ነጋሽ እወ። ወፍሪ ባሕሪ ነጋሽ እወ። ቀዳማይ ካልኣይ ገጽ። ሕጂ መጠረሽታ ኣነ ሕጂ እቲ ገድሊ እቲ ህዝቢ ብጣዕሚ ተዋሒጡ ከም ዝነበረ ሽዑ እንታይ ትዝክር፣ ጠሚኩም ኢሉና ሓደ እቲ ሽሙ ከማን ክሳብ ሕጂ ዘይርስኦ ሙሳ ክሻ እዩ ዝበሃል። ኣብዚ ከባቢ ቶቶ ዝበሃል ጎቦ። ኣበይ ከባቢ እሱ? ኣበይ ከባቢ እዚ? ኣብዚ ዓጋመት ምሽ ትበሃል እዛ ኮማንዶ ዝመሃሩላ ዝነበረ ኮጆት ርኢኻያ? እዋ። ንሳ እያ እታ ቶቶ ትበሃል ጎቦ። እቲ መዓስከር ናይ ዓጋመት ዝነበረ ቦታ። ሕጂ ካብ ኣጣሉ ጤል ሓሪዱ ኩላ ማዳ ገይሩ ሒዙና መፂኡ። ኣዛ በሻ መን ክፈልጠልካ እዩ ክንደዚ ክሳይ ዋ እሶም ከማን ዘለኹዎ ብልዑ ይብለና፣ ዘይብልዓና ማለት እዩ። መዓልታዊ ሲ ካብ ፅሪትካ ምሕራድ ቀሊል ነገር ኣይኮነን። ግን ብመንፈስ ምሳና ስለ ዝነበረ ክጠምዩ የብሎም እንደ ዓይነቱ መንፈስ ስለ ዝነበሮ እምበር ጥሪት ሓያል እዩ፣ ፍቕሪ ኣለዎ ኣብ ልዕሊ ጥሪት። ሰብ ኩሉ ግዜ ጥሪት ፈቃር ነገር እዩ። ሓሪዱ ምሸት ኣብ ዝኾነ እዋን የምፅኣና፣ ግደፎ ከምዚ እሞ ኣነ እንተዘይቆሊሕ እንተዘይበልኩኹም ከ መን እዩ ዘምፅኣልኩም? ለይቲ ለይቲ ኣብታ ጎቦ ሒዝዋ ደይቡ መፃና ማለት እዩ። ሕጂ በሊዕና ከዓ ንኸይድ። መጠረሽታ እቲ ወራራት ደፍ ምስ በለ፣ እዚ ናይ ግንባር ሓልሓል ፈሺሉ፣ እቲ ናይ ናቕፋ ፈሺሉ፣ እዚ ናይ ታባ 10 ፈሺሉ፣ እዚ ናይ ገበይ ጣዕዳ ከዓ ንደራ ክኣቱ ተሓሰበ፣ እዚ ፈሺሉ። መጠረሽታ እዚ ኩሉ ምስ ፈሸለ ንሕና ናይ ብዳውየት መምህር ተባሂልና ሰለስተ ሰባት ካብኡ ኣውፂኦምና ሓስታ ኣቲና። ኣርባዕተ ኮርስ ድዩ ዋላ ሓሙሽተ ኮርስ ተዓሊምና ኣብኡ። ቆልዑት ነይሮም ባህሊ ዝገበርናዮም ገለ ምሽ ኣለካ፣ ንሶም ድረፈሎም ተባሂሉ እቶም ቆልዑት ገለ መለ ደርፉ ምሽ ኣለካ፣ ግን ኣይሰሓበንን፣ ባዕለይ ተደርጊመያ ሽዑ። ሽዑ ኣሲሮምለይ ከይዶም ማእከላይ ቤት ፅሕፈት ገይሩ ወረቐት ሒዞም ነበረ መፂኦም ማለት እዩ። በል ኣይደለኹን ነይረ ኣነ ከማን ባህሊ ክኸውን። ሕጂ እንታይ እያ እታ ፀገም ግን፣ እቲ ሞያ ምሳኻ እዩ ዝፍጠር ከባቢ። ሕጂ ኣነ እቲ መድረኽ እዚ ክብለካ ከሎ ቁሩብ መቆንቋሕታ ምስ ጀመርና መሰንቆ ሃርም ነይረ። ደርፍታት እውን እቲ ናይቲ ሕብረተሰብ ይደርፍ ነይረ። ሕጂ እቲ ዳሕረዋይ ዝወሰኸናዮ ሓይሊ እንትዝነብር ዝያዳ ፖለቲካዊ ጎስጓሳዊ ክኸውን እቲ ደርፍታት ናይ ከምኡ። ንሶም ከማን ሳላ ጥዑያት ሰባት ተማሂርናዮ ከመይ ጌርና ከም ንጉስጉስ ገለ መለ። ኣነ ሕጂ ሓንቲ ግዜ ተካቲዐ ዝከረ ኣብ ፎርቶ ሳዋ 84 እዚ ዊቃው እዝን ናፃ ምስ ኮነ፣ ነቲ ዊቃው እዝን ነቲ ሰነይ ዝገልፅ ደርፍታት ነውጢ ተባሂሉ ክትዕ ተገይሩ። ኣነ ብብዳውየት ኣይከውንን እዩ፣ ፖለቲካ ኣይትኣቱን እያ ብዳውየት ኢለዮም። ኣይትኸውን እያ ኢለዮም። ደይትኸውን ከዓ መስለኒ ነይሩ። ሕጂ ክልተ ሰባት ነይሮም፣ ሓደ እዚ ውኤላ እዩ ናይ ይርከብ ዘሎ፣ ናይ ንኡስ ዞባ ሓላፊ ዘሎ፣ ሓደ ከዓ ሓመድ ሓሪሮ እዩ ዝበሃል ወዲ ከዓ ነይሩ። ሕጂ ንሶም ኣብቲ ናይ ጀብሃ ድዩ ገለ ቁሩብ መቃንቃሕታ ናይ ፖለቲካ ነይርዎም ሲ ከምዚ ግበር፣ ከምዚ ግበር፣ ከምዚ ግበር። እዚ ናይ ዊቃው ኢድ ደርፊ ሓንቲ ገይርና፣ ሓንቲ ከዓ ናይ ተሰነይ ገይርና ማለት እዩ። መጀመርታ ግዜ ከዓ የእሚኖም ነይም ነሶም እምበር ኣነ ኣይትኸውን እያ ኢለዮም። ብዳውየት ብጀካ እታ ፍቕሪ፣ ክሳብ ሕጂ ከዓ ኣነ ናይ ፍቕሪ ደርፍታት እየ ዝፈቱ። ግን ብጀካ ናይ ፍቕሪ ናይ ፖለቲካዊ እዚ ጎስጓስ ትብልዎ ዘለኹም ንዓይ ክርድኣኒ ኣይክእልን እዩ ኢለዮም። መጀመርታ ከዓ ሽዑ እዩ ደሪፈ ኣነ ኣብ ሓንቲ ደርፊ ብዙሕ ደርፍታት ገይረ ኣብ ናይ ፖለቲካ ማለት እዩ። ሽዑ በቃ ሽዑ ባህሊ ውድብ ኣቲና ከም ዝረኣኻና ንቕፅል ኣለና ከዓ ክሳብ ሕጂ። እወ፣ ሕጂ ብዳውየትን ረባባን እቲ ቋንቋን እዛ ረባባን ማእለያ ዘይብሉ ኣዝዩ ዕሙቕ ዝበለ ታሽሙ እዩ ዘለዎ። ብረባባ ማእለያ ዘይብሉ መልእኽትታት ኣሎ። መሰንቆ። ነብሲ ወከፍ ስልኪ ናይ ገዛእ ርእሳ መልእኽቲ ኣለዋ። ብዘይ ቋንቋ ቃላት ከይተሓወሶ በቲ ስልክታት ጥራይ ተራዳዲኦም ክውድኡ ይኽእሉ እዮም። እወ፣ ሓደ እዚ ኣለካ። ካልኣይ ዝገርመኒ እቲ ኣፋዊ ያታ ዝበሃል መብዛሕትኡ ግዜ ኣብ ብሄረ ብዳውየት መዓት ኣፋዊ ያታ እዩ ዘሎ። ምክንያቱ ዓቢ ቆም እዮም ነይሮም፣ መምለከተ ልብጃ ዓቢ ቆም ነይሮም። ስለዚ መራ ኣብ ኣፋዊ ያታታት ሓያል ዝኾነ ክሳይ ኣለዎ። መብዛሕትኡ እቲ ኣፋዊ ያታ መን ዓቂብዎ እንቲልካ እታ መሰንቆ እያ ዓቂባቶ ፀኒሓ። ሕጂ ንሳ ናይ መዓስ እዩ እዛ ህርሚት እዚኣ ንምንታይ ትገይሩ ከምዚ ከምዚ ናይ መዓስ እዩ ሸውዓተ ኣባሓጎታት ገለመለ ዝሓለፈ ነገር ክሳብ ሕጂ ንሳ ድሓር ትዕቀቦ ሃልያሲ ቀሊል ነገር ኣይኮነን። እዚ መሰንቆ ይጠርፈሉ፣ ተድንቐሉ፣ ናይ ምጅሳስ ጥራሕ እውን ከይተረፈ ክትጅስሰሉ ትኽእል፣ ክትሕሱ እውን ትኽእል። ኩሉ ነገር ሲ ኣለዎ ኣብዚ። ሕጂ ኣብዚ ዘመናት እዚ ግን ሰብ እዚ ሂስትሪ እዚ እውን ኣይዓቃብናዮን። ኣብ ንዚ ኩሉ ግዜ እቲ ዘለካ ዓቂብካ ካሊእ እንተወሰካ ምዕባለ እዩ ዝበሃል እምበር እቲ ዘለካ እንተኣጥፊእካ ግን ምዕባለ ኣይበሃልን እዩ። እቲ ሕጂ ንዓና ዘስግኣና ዝበዝሐ ነገር እንታይ ሃልዩ እንተ ኢልካ መብዛሕትኡ መንእሰይ ነዛ መሰንቆ ኣይፈልጣን እዩ። ሕጂ ሲውበር ትበሃል ቅኒት መፂኣ፣ እታ ሲውበር ንክትደርፈላ ፅቡቕቲ እያ። ምስቶም ቆልዑትን ንኣሽቱ ጎረሮ ምህላዎም ከዓ ምስኦም ትኸይድ ዓይነት ቅኒት እያ። ሕጂ ኩሉ ሰብ ንዓ ሒዙ እዛ መሰንቆ እዚኣ ቶታሊ ተረሲዓ እያ ማለት። እቲ ኩሉ ምስጢራታ እሳ ሒዛቶ ዘላ፣ ዓቂባቶ ዘላ ሎሚ ዝፈልጣ እውን ይህሉ እንድዒ ኣብ ገለ ከባቢታት፣ ኣብ ውሑድ ከባቢታት እንተዘይኮይኑ ክህሉ ኣይክእልን እዩ፣ የላን ከዓ። ዝያዳ ከዓ ነቲ ኣገባብ ናይ ቀደም ንዑ ይሃርሙ ዝነበሩ ሰባት መተካእታ ኣይረኸቡን። ስለ ዘይረኸቡ ከዓ ሕጂ ኣብ ምንታይ እያ ዘላ? ዳርጋ ናብ ጥፍኣት ገፃ እያ ትኸይድ ዘላ። እቲ ዝዕቀብ ዝነበረ ምስጢርን እቲ ዝዕቀብ ዝነበረ ታሪኽን እውን ክዕቀብ ኣይኮነን። ሕጂ ኣብዚ እዋን ኣባሓጎታትና ወይ ኣባዎታትና ማለት እዩ፣ ብመፅሓፍ ዝስነድ ዝነበረ ታሪኽ ኣይነበረን፣ ቶታሊ ኣይነበረን። ኣብታ መሰንቆ ግን ከምታ ልክዕ ተሰነደት ተሰኒዱ እዩ ዝነብር ነይሩ ምሳና ማለት እዩ። ኣብዚ እዋን እዚ ግን ዝሃርሞ ሰብ ስለ ዘየለ ብብዙሕ ምኽንያታት እንዳጠፍአት ትመፅእ ኣላ። እታ ስልኪ ተዓቂባ ከዓ ቲቲ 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 ተይላሲ እንተዘይ ተዓቂባሲ ዝኾነ ወዲ ብዳዌት እንታይ ኢኻ ትብል ዘለኻ ቃላት ከይወሰኽካሉስ ፈልጣ ፈልጣ ይፈልጣ ይፈልጣ። ብዙሕ ነገር ኣለዎ፣ ትርጉም ዘለዎ ብዙሕ ነገር ኣለዎ፣ ምስጢር ዘለዎ ብዙሕ ነገር ኣለዎ። ከባቢ 50ን ገለ ሂስትሪታት ናይ ቀደም ናይ ጥንቲ ከዓ ሒዛ እያ ትነብር ንሳ። 50ን ገለ ሂስትሪታት። እዚ ሕጂ ገሊኡ ናይ ፀርፊ ስለ ዝኾነ ኣይህረምን እዩ። ገሊኡ ከዓ እቲ ሰብ ነንሕዳር ክትዋረር ከላ ቀደም ንኣብነት እንተስዒሮምካ ከም ዘሰዓሩኻ በቲ መሰንቆ ገይሮም ይንገር ነይሩ። እቶም ዝሃርሞ ከዓ እታ ህርሚት ስለ ዝወስድዋ ምስቲ ሰብ እውን ቁሩብ ክስታይ ዝገብር። ሕጂ መብዛሕትኡ እዘን ሕማቓት ዝነበራ ህርሚታት ዳርጋ ሰብ እንዳገደፈን ንሰብ እውን እቶም ዝፈልጥዎን እውን እንዳጠፍኡ ኩሉ ግዜ መድረኽ እንድዩ። ዘመነ እንኩ ሴፍ፣ ግዜ ሲ ሴፍ እዩ። እንተደይ ቀዲምካዮ እንተቀዲምካ የለኻን ጠፊእካ ማለት እዩ። ብትኽ እያ። ብትኽ እያ። ስለዚ እዚ መሰንቆ ከይጠፍአት ከላ ሃለውለው ንብል ኣለና፣ ንዛረብ ኣለና። ግን ክሳብ ሕጂ እቲ ግዜ እዩ ግዲ ሓሊፍዋ፣ ተሓሊፋ ትነብር ኣላ እብለካ ኸእል። ግን ብዙሕ ታሪክ ኣለዋ። ክቡራት ተኸታተልቲ መደብና፣ ሓንቲ ካብተን ማእለያ ዘይብለን ብሄራትና ዝጥቀማላ፣ ብፍላይ ከዓኒ ኣብ ብሄረ ብዳዌት ከምዚ ኣድም ሓምድ ዝብሎ ዘሎ ማእለያ ዘይብሉ ምስጢር ከምዚ ሕጂ እንተዝኸውን መሰነዲ ምተሳእነን። ኣብ ገዛ ዝቐመጥናዮ እውን ከይፈለጥና ቴክኖሎጂ መፂኡ ዝህውፆ ዘሎ ካብ ቁሙጥ AI እንዳበለ ዝምንዝዖ ዘሎ እዩ። ሕጂ ከይቀደሙና ከለዉ እዚኣ ሒዛቶ ዘላ መፅሓፍቲ ማእለያ ይብሉን እሞ ንዓቅቦ እንዲ ዝብለና ዘሎ ዝከኣለና ንገብር ኣኣብ ዘለናዮ ኮይንና። እዚ ፍሉይ እዩ። ፍሉይ ትዕድልቲ ወይ ተውህቦ ወይ ካብቲ ኣለና ንብሎ ሃብቲ እዩ ማለት እንድዩ። ኣብ ዓለም እዚ ኣሎ ክትብል ኣይትኽእልን ኢኻ። ሓንቲ ስልኪ ገለ እንድሕር ገይራስ ሙሉእ ሓሳባት ወይ ሙሉእ ተልእኾ ኣለዋ። እዚ ከዓ ናህና ጥራይ እዩ። ሓደ ካብቲ ክንምክሓሉ ንኽእል። እስከ ገለ ክልተ ሰለስተ እዚኣ ከምዚ ማለታ ትብላ። ምኽንያቱ ሕጂ እውን ንስንት ስለ ዘለና ካብቲ 50ን ገለንሲ ገለ እቲ ወለዶ ሰሚዑ እንተዓቀቦ እውን ሃሰስ ክንብሎ ስለ ዘለና እስከ ገለ እስምዓኒ። ንኣብነት እዚኣ ሕጂ ሲ ሓንቲ ምናልባት ሓንቲ ጎርዞ እያ ትኸውን። ሕጂ ካብ ሓደ ትጠንስ ማለት እዩ። ሕጂ ጠኒሰ ገለ ዝበለቶ ኮይኑ ስምዓካ፣ በቲ ክራር ገይሩ እስከ ክንደይ ወርሒ ጌርኪ? በታ ክራር ገይሩ በዛ ህርሚት እዚኣ። በዛ ህርሚት እዚኣ ትኦሬናካዮ እኮ ክንደይ ወርሒ ጌርኪ ኣለኺ? ኣቲ ጓል ክንደይ ወርሒ ጌርኪ ኣለኺ? ካብ ትጠንሲ እዩ ዝብላ ዘሎ፣ ይሓታ ዘሎ። ረድ ገለኻ? ሕጂ መጠረሻ ከዓ ኣነ ካብ ዝኸይድ ደኣ ክንዲ እዚ ወርሒ ጌርና ኣለና እዩ ዝብል ባዕሉ። እዛ እውን ንሳ እዩ። ሕጂ ሲ ናይ ከምኡ ዓይነት ሂስትሪታት ብብዝሒ ኣብዚ መሰንቆ ኣሎ። ኣነ ሕጂ መጀመርታ ኣብ ባህሊ ውድብ ክኣቱ ከለኹ ሲ ምሸት ክራር እንተሒዘያ እላ ንግሆ እየ ዝፈንዋ። በቃ መጅኑን ናይቲ ክራር እየ ነይረ ቀደም። እዋ እቲ ሰብ ከዓ ሓዲሽዎ ክንደይ እንታይ ይገብር ኣሎ? ሙሉእ ለይቲ ከይደቀሰሲ ላል ክብል ክሓድር፣ ሙሉእ ለይቲ ክሓርም ክሓድር። ሕጂ ኩሉ ግዜ መጀመርታ ሰብ ከም ስምዒትካ ኢኻ ትገብር። ድሕሪኡ ግን ስምዒት ናይ ሰባት እንዳሓለኻ ከዓ ትመፅእ። ሕጂ እቲ ሰብ ይርበሽ ከም ዘሎ፣ ዘይርድኦ ምዃኑ ብዙሕ ነገራት ኣብ ግምት ኣትየ ኣነ እንዳገደፍክዎ መፅየ ማለት እዩ። እቲ መሰንቆ መብዛሕትኡ ሕጂ እምበር ረባብ ኣተሃልያስ ደው ምባል የለን። የለ፣ ምክንያቱ መዓት ሂስትሪ እንድዩ። 30 ክሳብ ትሓርም መሬት ትወግሕ ኣላ። ንኣብነት እዚ ሕጂ ብፍቅሪ ዝግለጽ ነገር ታሪክ ኣለዎ ማለት። ሕጂ እታ ጓል የፍቅራ ነይሩ፣ ነታ ቦታ ከዓ ክኣትዋ ኣይክእልን እዩ። ከልቢ ነይሩ፣ ክልሞ ያስ ዝበሃል ያስ፣ እዚ ከልቢ ናይ ደንበ፣ ደንበ ምሽ ኣሎ። ሕጂ መብዛሕትኡ እዋን እዚ ኣብ ደንበ ዝዓብያ ኣክላባት ብጣዕሚ ሓያላት እየን። ምክንያቱ ምስ ኣዳቢ ይቃለሳ፣ ምስ ድብኢ ይቃለሳ፣ ምስ ሰብ ይቃለሳ፣ ዝኾነ ሓያላት ዝኾነ ኣካልብ እየን ዝፍጠራ ኣብቲ በረኻ ዝዓቢ ብፍላይ ከልቢ። ሕጂ እታ ጓል እቲ ከልቢ ኣብታ ገዛ ከብፅሖ ስለ ዘይክእል ተሸጊሩ፣ እዚ ነገር እዚ ከዓ መፍትሒ ክገብረሉ ስለ ዘለዎ ሓሲቡ፣ እቲ ከልቢ ስጋ ማዳ ይበልዕ ነይሩስ፣ ማዳ ጤል ሓሪዱ ኣብ በረኻ ማዳ ገይሩ እንዳሓዘ ነቲ ነቲ ከልቢ ምፅኡ። ነቲ ከልቢ ቡሕ ክብሎ ከሎ ስጋ እንዳደርበየሉ ኣብተ ስግኡ ሕጂ ደኒኑ ከሎ እውን እቲ ድምፂ ኣሎ፣ ረኣዩ ሕጂ። ሕጂ እዚ ወዲ እዚ ከምዚ ገይሩ ናብታ ገዛ ኣትዩ ነታ ጓል ረኺቡ ምስ ተመልሰ፣ ድሕሪኡ እቶም ሃረምቲ ክራር ነዚ ህርሚት እዚ ሃሪሞሞ። ሕጂ ምስ ሃረምዎ እቶም ዋናታት ናይቲ ከልቢ ህርሚት እዚ ምንባሕ ናይቲ ከልቦም ምዃኑ ፈሊጦም ተባኢሶሞ ነቲ ነቲ ወዲ። ሕጂ ሲ ክሳብ ክንዲ ረቂቅ ዝኾነ ክሳይ ነይርዎም። ብዙሕ ሂስትሪታት እውን ከምኡ ዝመሰለ። ኣብ ገዛኹም ሲ ከምዚ ተራእዩ እዩ። ሕጂ ነዚ እንድሕር ሃሪሞምሎም ሲ ጉድኩም ፍለጡ። ዋ፣ ፍሉጥ እንድዩ። ፍሉጥ እኮ እዩ። የንብብዎ። እዛ ቅኒት እዛ ህርመት እያ ትህረም ዘላ፣ ሓደ ነገር ኣሎ ክብል እቲ ስድራስ፣ እዚ ቅኒት እዚ ሓባሪ እዩ። ሓባሪ እዩ ማለት እዩ። ይሕብር፣ እንታይ ይብል ከም ዘሎ ሲ፣ ብፍላይ ክራር ዝሃርም ሰብ ቀልጢፉ እዩ ዝኸም። ቀደም ከዓ እንታይ መሲልካ፣ ኣብ ብዳውየት ኣዋልድ ከይተረፈ እየን ረባብ ሓርማ ነይረን። እንታይ ትብል? ከይተረፈ። ብብዝሒ ኣዋልድ ይሃርማ ነይራ። ልዕሊ ሰብኡት ይሃርማ ዝነበረት ኣዋልድ ነይረን። ትምህርቲ እንተዘየለ ኩሉ ግዜ ጸገም እዩ። ልዕሊ እታ ጓል ኣንስተይቲ ዘሎ ጸቕጢ ባዕሉ ማእለያ የብሉን። ኣብዚ እዋን እዚ ቀደም ተሓይሸሉ እናበርካ ኣላ እዋን ግዜ ሕጂ መጺኡ። ቀደም ጓል ኣንስተይቲ ጋሻ መጺኡ ጋሻ ትቕበል፣ ሕረዝ ኢላ ጤል ወጢጣ ትህቦ፣ መሰንቆ ትህቦ፣ መሰንቆ ምስኡ ትሃርም። ሓደ ቁሩብ ፍሪሳይድ ዝኾነ ባህሊ ነይሩ ቀደም ቀደም፣ በቲ ሂስትሪ ማለት እዩ። ድሕሪኡ ከዓ ሰብ ሃይማኖት ጠቕጥታት እንዳገበርካ ንጓል ኣንስተይቲ ክሳብ ሕጂ ብኡ እውን ንካታዕ ኢና ንሕና። ብፍላይ ጓል ኣንስተይቲ እንተዘይ ተማሂራ ሕብረተሰብ ጠፊኡ ኣሎ። ምኽንያቱ ሕብረተሰብ ሓደ ሀ ኢላ ነቲ ፈዴል ከም ተንበብ ተገብር ጓል ኣነስተይቲ እያ። ጓል ኣነስተይቲ እንተደይ ምሂራ ከዓ፣ ንሳ እንተ ደንቂራ ከዓ ኩሉ ሰብ ደንቂሩ ኣሎ። ክሳብ ሕጂ ከዓ ብኡ ኢና ንካታዕ፣ ብኡ ኢና ከዓ ንዛረብ። ሕጂ ቀጻሊ ንጽሕፍ፣ ትምህርታዊ ሸነኻት እውን ደቂ ኣንስትዮ ክሳተፋ ከም ዘለዋ፣ ደቂ ኣንስትዮ ክምዕብላ ከም ዘለዋን ከም ቀደመን፣ ኣውሎ ዝገብራ ነይረን ቀደም። ነግረካ፣ ኣውሎ። ኣውሎ ሙሽ ኣብዚ ሕጂ ኣብዚ ከበሳና ኣውሎ ሰብኡት እዮም ዝገብሩ። ኣውሎ ዝገብራ ደቂ ኣንስትዮ ኣብ ብዳዊት ነይረን። መሰንቆ ዝሃርማ ደቂ ኣንስትዮ ነይረን። ሕጂ ናተን ከይተረፈ ህርሚታት ሓቂፋ እያ ዳላ እዚኣ። ኣብዚ እዋን እዚ ግን እንተ መኢኻ ግን ብዛዕባ ኣዋልድ ገዲፍካ እስከ ብዛዕባ ተባዕታይ ተዛረበና። ደቂ ተባዕትዮ ክንምህር ጸገም የብልናን። ንጓል ክንምህር ግን ሃይማኖትና ኣይፍቅዶን እዩ ዝብል ቅልስ ኢና ኣብ ሎሚ ዘመን ዘለና። እዚ ጥራይ ዘይኮነሲ እቲ ማሳንቆ በዓሎም እቶም ተባዕትዮ እውን እቲ ጎስጓስ ብሓደ ሸነኽ እንተኮይኑ ኩሉ ግዜ ድንቡል እዩ ማለት እዩ። ሕጂሲ ሓንቲ ገመልሲ ብክልተ ጎና ኢኻ ትጥዕና እምበር ንሓንቲ ጎኒ ጥራሕ እንተጥዒንካ ገዲፍካስ በቲ ነቲ ኮረሾ ሒዛ እያ ትወድቕ፣ ፍሉጥ እዩ። ቆልዑትሲ መጀመርታ ምን እዩ ዘረድኦ፣ ምን እዩ ንትምህርቲ ዝሰዶ፣ ምን እዩ ንትምህርቲ ዝከታተል? ጓል እያ። ኣቦሲ ዋላ ሓንቲ ካብታ ገዛ ምውፃእ ዔብ ድሓር ኮይኑ ከመይ ገይራ መሰንቆ ትመሃር ትኽእል? እወ፣ ዝነበረ ሃብታም ባህልስ ክንዲ ንውስኸሉስ ነጉድለሉ፣ ኣጉዲልናሉ ጥራይ ዘይኮነሲ ባይታ ኢና ኣቢጥናዮ። ምኽንያቱ ጓል ኣንስተይቲ ቀደም ኣብ መሰንቆ፣ ልዕሊ መሰንቆ ትሓድር ነይራ ጓል። ከመይ ዝኣመሰሉ ሃረምቲ ክራራት ነይሮም። ዝክሮ እንተኾንካስ ሓማል ሓንቲ ዓምና ምን ንብላ ነርና ኣብዚ ከባቢ ዛራ መሰንቆ ትሃርም ዝነበረት ነይራ። ኣብዚ ቀረባ እዋን ነይራ። ፈሊጥከላ? ኣብዚ ብዝሒ ከባቢታት እውን ሓንቲ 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 ንጥር ኢልካ ኣላ። ሕጂ እታ ክራር ትሃርም ወይ እቲ ደርፊ ትደርፍ ገለ ማለት ሓንቲ ዘይእድብቲ ዘይእርንብቲ ሕማቕ ባህሊ ትገብር ዘላ ከምኡታት ዓይነት እንዳ ጎስጎስዎን እሰን እውን እንዳገደፉ መፂአን። ሕጂ ሲ ደቂ ኣንስትዮ ቀደም ሓያላት እየን ነይረን። እሱ ኣድም ሓመድ ኣብ ብዳዌት ጥራይ ዘይኮነ ከምዚ ትብሎ ዘለኻ እዚ ሕብረተሰብ ቀደም ኣካዳሚ ዘይተሓወሶ፣ ቴክኖሎጂ ዘይተሓወሶ፣ ካልእ መሳርሕታት ዘይተሓወሶ ሃብታም ባህሊ ነይርዎ እዩ። ብዳዌት ጥራይ ዘይኮነ ዋላ ኣብ ትግርኛ ማእለያ ዘይብለን ደረፍቲ በስማተን ጥራይ ንፈልጠን ኣለዋ። ሎሚ ድሕሪ በዓል ጓል ሓለፋ ኣብረህት ብርሃነ ናይ መወዳእታ ኮይነን ምናልባት ዶኾን በዓል ብስራት ኣረጋይ ሓንቲ ክልተ ገለ ንርኢ ኣለና። እዚ ሕጂ ሓደ ተባባዕዎ። እወ፣ ድኻም ኣለዎ እንዲ እዚ። ተደይ ኣተባቢዕካዮ ግን ንሱ እውን መውት እዩ። ምኽንያቱ እቲ ደጋፊ እቲ ስድራ ቤት እዩ። እቲ ስድራ ቤታዊ ወገን ንሱ ጠቕጥታት ድሓር ይፈጥር ኮይኑ ንሱ ድሓር ዘይቅበላ ኮይኑ ስክፍታ ኣለዎ። ወዲ ሰብ ኩሉ ግዜ ይውሓድ ይብዛሕ ስክፍታ ኣለና። በቃ ኣነ እንታይ ክብሎ እኽእል እየ? ስጅን ዝብሎ በቃ ኣብ ልዕሊ እቲ ደቂ ኣንስትዮ፣ ኣብ ልዕሊ ደቂ ኣንስትዮ ንገብሮ ስጅን እዩ። እዚ ከዓ ክበራበር ክኽእል ኣለዎ። እዚ ሓያል ዝኾነ ተቃውሞ እንተዘይገጢምዎ ብኡ ገይሩ። ምኽንያቱ እንታይ መሲልካ ሓንቲ ኣብ ሕብረተሰብ ሕጂ እንታይ ይመፅእ ኣሎ? እታ ብጭቡጥ ትምህርቲ ሰብ ቆልዓ ይመሃር ከሎ ኣዲኡ እንተዘይኣረዲኣቶ ደኣ መን ከረድኦ እዩ? መምህር እኮ ኣብ ክላስ እዩ ዝመፅእ። ኣዲኡ እንተዘይኣረዲኣቶ፣ ኣቦኡ ትምህርቲ እንተዘይብሉ፣ እዚ ቆልዓ እዚ ሲ መን ሓቲቱ እዩ እስኪ ኣብ ዓለም ትምህርቲ ኣቱ? ቀደም እውን እንተኾነ ቅድሚ እዚ ሕጂ ስልጡን ግዜ መፂኡ ንብሎ ዘለና ስልጡን እዋን ነይርና እዩ። ነዚ ክንምለሶ ኣለና ንምባል እንድዩ። ኩሎም ተዓዘብቲ ኣብ ዘለዎ ከከም ዝጥዕሞም ኮፍ ኢሎም ይከታተሉና ኣለዉ። እስከ ኣድም ሓምድ፣ ዓራግ ኢኻ ተሳሒብካ፣ በዓል መን ጸኒሖምኻ? እንታይ ትብል ደርፊ ሒዝካ ኢኻ ነቒልካ? ካበይ ክሳበይ በጺሑ ጉዕዞ ባህሊ ውድብ እስከ? ሕጂ እታ ሽዑ ዓራግ መጀመርታ ምስ ኣተኹ፣ ኣነ እቲ ይደርፍ ነይረ፣ ክራር ሃርም ነይረ። ሰብ ከዓ ይርብሽ ኣሎ፣ እዚ ወዲ በቃ ሌል እንዳበለ ይሓድር ኣሎ ገለ ይብሉኒ። ሽዑ ግን ማለትሲ ጠፊእካ ዶ ናይ ህዝባዊ ግንባር ካድራታት ከዓ ብዙሕ ስለ ዝነበሩ፣ መቸም ከም ንሰርሕ ገይሮምና። ሕጂ ኣብ ዓራግ ምስ ኣተኹ፣ ሓንቲ ሴራ ሓንቲ ኳስ ከዓ ገይረ። መሓመድ ዕስማን እውን ቁሩብ ብዳውየት ክደርፍ እየ ጸኒሕኒ። ኣብኣ ከለዉ ከዓ ምስኡ ይደርፍ ጀሚረ ማለት እዩ። ሕጂ ኣብ ገለ እዋናት ንስነ ጥበብ እዚ ናይ ኢድ ስርሓት ኣብዚ ገዛ እንዳሰቐሉ ገለ መለ የርእዩና ነይሮም ሲ። እዚ ፊሽ ትፈልጦ እንዳ ፊሽ ሳየ ንሱ ሓንቲ ስእሊ ጸኒሕኒ ንዓይ። እታ ስእሊ ሓምድ እድሪስ ዓዋተ ኣብ ልዕሊ ፈረስ ኮይኑ ኣብ ዓሸራ በዚ ተሓንጊጡ፣ ሕጂ እታ ፈረስ ትበርር ከምዚ ገይሩ እንዳ በራዳት ከምዚ ስኢልዋ ነይሩ እታ ፈረስ። ስምዕ እንዶ ኢለያ፣ ክንደይ ትሕሱ ኢለያ ኣነ። ፈረስ ደኣ መዓስ መንገብገብ ገይራ እያ ከምዚ ጽቡቕ ገይራ ኣረዲእኒ ንሱ ሽዑ። ኣድም ኢልና ፈረስ ኣይትበርርን እያ። ፈረስ ኣይትበርርን እያ። እዚ ዕላማ እዩ። መጀመርታ ግዜ ሓምድ እድሪስ ዓዋተ ነዛ ፈረስ እዚኣን ነዛ ብዓሻራን ሒዙ ገድሊ ወፂኡ። እዚ ገድሊ ሎሚ ኣብ ከመይ ኩነታት እዩ ዘሎ? ሎሚ ሮኬታት፣ ብረት፣ ታንክታት ወኒና። ቀደም በዛ ዓበሻራ እዚኣ ጀሚርና። ሕጂ እዚ ኩሉ እዚ ወታደራዊ ማቴርያል ሎሚ ሒዝናዮ ዘለና እዚ እዩ ሎሚ እዩ ኣብሪርና ዘሎ። እዚ ስእሊ እዚ ከዓ ንዑያ ተመልከት ኢሉኒ። ኣዮ ሽዑ ክርድኣኒ ጀሚሩ። ሽዑ ተጎርባይ ተኣዊ ገለ ትብል ደርፊ ልክዕ እታ ሓሳብ ናቱ ኣብኣ ከለኹ ኣብታ ገዛ ከይወፀኹ ደሪሰ ሒዘያ ከይደ። ሽዑ ተጎርባይ ተኣዊ ተደሪፋ ማለት እዩ። ሕጂ ረሲዐያ ከማን ኣነ እንደ ይዝክራ ድየ? ናይ መጀመርያ እዚኣ። እወ። ተጎርባይታዊ፣ ተጎርባይታዊ፣ እጠሪቅ ወዳለ፣ በምሰዋይ ብርኪ፣ ወበሸራይ ተሪኩ። ተጎርባይታዊ፣ እጠሪቅ ወዳለ፣ በምሰዋይ ብርኪ፣ ወበሸራይ ተሪኩ። ትሰውራት ዮኒዱት ሃንኑት ርግበሸድጋ፣ ትሰውራቱን ፈራይቱ፣ ኡምባቤ ወረባላናባይ፣ ቱምባውጋ ሸሪቡ፣ ጠሪቋ ምዳዋቲ። ሕጂ ብሳላ ምን ሽሙ ፍሳሐ ከዓ እዛ ደርፊ እዚኣ ሽዑ እሳይ ገይረ ማለት እዩ። እሱ እንዲት ንቕሓት ካብ ንቑሓት እንዲ ዝርከብ። ትግርኛ ትኽእሎ መዓስ ክኢልካ ኣድም? ትግርኛ መዓስ ክኢልካ? ትግርኛ ዳርጋ ድሓን ነይረ ይመስለኒ። ሕጂ እታ ትግርኛ ድሓን ኣብዚ ከባቢ እዚ መሽሙ ከለና መምህራን ስለ ዝነበርና፣ መፅሓፍቲ ብብዙሕ እዩ ዝመፅእ። እዚ ብፍላይ ናይ ፖለቲካዊ ትምህርቲ ብፍላይ ንተዓለምቲ ገለ መለ ተርጒምና ኢና ንምህሮም ነርና ሽዑ። ሕጂ እንተሓሪቐ ኣይክእላን እታ ትግርኛ። ኖርማል እንተልየ ግን ይኽእላ ነይረ፣ ድሓን እየ ነይረ። ኣብቲ ክፍሊ ህዝቢ ንታዕሊም ክትመጽእ ከለኻ? ታዕሊም። እወ፣ ደሓን ነይረ እዩ። እንታይ ትብል? ባህሊ ውድብ ዑደት ኣርኪብካ ኢኻ፣ ምኽንያቱ ቅድሚ ማሕመድ ዑስማን ጥራይ እዩ ነይሩ። እወ፣ እወ። ሕዳር ባህላይ እንዳበለ ዓቕሙ ገብር ነይሩ። ትግረ ክንሱ፣ እቲ ኣብቲ ከባቢ ምዕባይ ግን ጽቡቕ ሓጊዝዎ እንዲ ማለት እዩ። ሽዑ ካብ ሓደ ፍሉጥ ደራፋይ ብዳዌት ኮንካስ ክሳብ ንደገ እዩ እቲ ዕድላት እውን መጺኡ። ካብ ሜዳ ከይዳ ንሜዳ ዝተመልሰት ቀዳመይቲ ጉጅለ እያ። እወ፣ እወ። ጉጅለኹም ከመይ ነይሩ እቲ ኣበጋግሳ? ከመይ መዓስ መን ገለጸልኩም እስከ? እወ፣ እቲ ምብጋስ እቲ ባህሊ ንወጻኢ ሽዑ እዋን ኣብዚ እዋን ኣትላንታ ዝነበረሉ እዋን እዩ። ብጣዕሚ ክርክር ዝነበረሉ እዋን እዩ። ብካሊእ እውን CIA ናይ ኢትዮጵያ ዝፍርህሉ ዝነበሩ እዋን፣ ኣብ ማለት ኣብ ደገሲ ዳርጋ ከም ድላዮም ዝዓይነቱ፣ ንሕና ከዓ ሽዑ ሰውራ ኢና ነርና። ፓስፖርት ባዕሉ እቲ ንዓና ዝሃቡና ናይ ልቃብ ዓይነት ፓስፖርት እዩ፣ ናይ ሶማልያ እዩ ነይሩ። ሕጂ ተበጊስና፣ ወጻኢ ትኸዱ ኢኹም ተባሂልና። ሽዑ መጀመርታ ግዜ ወድኤ፣ እዚ ዓሊ ሰይድ ዓብደላ፣ ወዲ ኣፈወርቂ፣ ካብ ሜዳ ብዙሓት ሰባት ምሳና ከይዶም። እቲ ኣትላንታ ኣኬባ ክካየድ፣ እወ። ሕጂ ዳርጋ እቲ ሽዑ ከዓ ነቲ ህዝቢ ብጣዕሚ ሃንቀውታ ነቲ ተጋዳላይ ንክርእዮ ማሉ መዓልቲ ሲ ክንፍርም ኢና ንውዕል። ወላ ቅርሺ ዶላር ሒዞም መፂኦም ኣብዚኣ ፈርመለይ ጥራሕ እዮም ዝብሉ። ንፍርም። ኣበይ መጀመርያ ኣበይ ኢኹም ኣትዮም? መጀመርታ ዓዲ ጥልያን ኣቲና። ካብ ኣልቃሂራስ ንዓዲ ጥልያን ከድና፣ ካብ መስሪ ማለት እዩ። ሽዑ ዓዲ ጥልያን ኣቲና፣ እቲ ፌስቲቫል ኣብኡ ነይሩ፣ ኣብኡ ተሳቲፍና። ሽዑ እዚ ኦኳስ ትበሃል ደርፊ ኣነ ነይራትኒ፣ ሴራ ከዓ ነይራትኒ፣ ሸባብ ኤሪትሪያ ገለ ትብል። እዚ ኦኳስ፣ ኣሸንኳይ ናብኡ ሲ ኣብዚ ከማን ሓዳሽ እያ ነይራ ሽዑ ነይራ። ኣይነበረትን። ሕጂ ሸርኢት ከይድና ባህሊ ውድብ ኣጥኒዕናዮ ነርና። በዓል ፋጥና ገዳርፍ፣ በዓል ቨሮኒካ ሰለሙን፣ በዓል ጀንቴ፣ ኣነ፣ ጓል ስሌማን እውን ምሳና ነይራ። ካብ ሓንቲ ሰበይቲ ኣጥኒዕናያ እታ ምሽሙ። ሽዑ ኣነ ዜማ ገይረላ ኢለ እንዳደረፍና ከዓ ከይድና ማለት እዩ። ሕጂ እዛ ቫቲካን ትበሃል ሃገር ኣብ ውሽጢ ጥልያን ዘላ፣ ንሳ ኣርእዩና፣ እዛ ባህሊ እዚኣ ንቫቲካን ትርኢ ስለ ዘለዋ ኣርእዩና ኢሎምና ቫቲካን ወሲዶምና። ሕጂ ቫቲካን ከይድና፣ ሕጂ ወተኩል ምሳና ከይዱ እናደረፈ ጓይላ ገለ፣ ንሶም ጓይላ ይፈልጡ፣ ገለ ይፈልጡ፣ ኣቕሽሽትን ደናግል ገለ እዩ። እወ። ሕጂ ስቕ ኢሎም እታ ዝነበረትና ቡምባ ንሳ እያ፣ እዛ ኦኳስ እያ። ኦኳስ ጌርና ኣቲና፣ ቢስ ኢሎምና። እተን ሰዓሰዓቲ ኣለዋ። በዓል ቬሮኒካ፣ በዓል ጓል ሓለፋ፣ በዓል ጓል ተስፋይ ሰሊኒ። ቢስ ኢሎም። ደጊምናያ። እንደገና ቢስ ኢሎም። ደጊምናያ። እንደገና ቢስ ኢሎምና። መጠረሽቱ ርሃፅ ዘሎ ተወዲኡ ሸውዓተ ግዜ ደኺምና፣ እተን ኣዋልድ ወዲቐን። እንዳ ወረዳስ ኣብታ እስካላ ዋድቃ። ድክም እዩ። ዋ። ብዳዌት። ዋ፣ ደጋግሞ እንዶ፣ ምድግጋም ባዕሉ የድክመካ እዩ። ሽዑ፣ በቃ፣ ካብ ሽዑ ከዓ ንኣሜሪካ ከይድና ማለት እዩ። ኣብ ቢስ ከይተባህለት ሓሊፋ ኣይትፈልጥን እያ ኦኳስ። ናይ ግድን ቢስ ኣላ ኩላ ግዜ። እዛ ኦኳስ በቃ ከም ብረትና ሒዝና፣ ብብዝሒ ከዓ እቲ ህዝቢ ኣብኡ ዘለዎ ትግርኛ ዝሰምዕ እዩ። ደረፍቲ ናይ ትግርኛ፣ እቲ ደራፋይ መን ምዃና ይፈልጥዎን እዮም እምበር፣ እቲ ስቴጅ ድሕሪ መፂእኻዮም፣ ኣዛታ እዮም ዝመፁ። ሕጂ ፅቡቕ መቸም ምርኢታት ብጣዕሚ ስምዒታዊ ዝኾነ ኣርኢና። እዚ ዝርርብ ናይ ኣትላንታ እውን ዝፈሸለ ንሱ ነይሩ። ዳርጋ ኩላ ኣሜሪካ ዜርናያ። ሽዑ ንኤውሮጳ ከዓ ተመሊስና። ኤውሮጳ ኩላ ወዲእና ከዓ ንሃገራት ዓረብ ናይ ሽዑ እናበረ ግደፎ። ዓለም እዮም። ዓለም ኩላ ዜርናያ፣ ኩላ በፂሕናያ። 12 ስቴት ናይ ኣሜሪካ ሲ ኩላ ኣርኢና፣ ኩላ ከይድናያ። ጸዓዱ ሽዑ ገና ጎበዝ ኢኻ እስኻን ጎተናኻን። ነዚ ሸደሊ ክርእዩ ከለዉ እንታይ ይብሉኻ ነይሮም? ኣታ ግደፈና። እንታይ ወሲድካ? ሓንቲ ግዜ እዚ ኣዋልድ ብፍላይ ጻዕዱ ተመሊሰን እየን ዝሪኣኒ። ሓደ ኣፍሮ ከምዚ እዩ ነይሩ፣ ጨጉረይ ገለ ከምዚ፣ በቃ ከምዚ ልክዕ። ሕጂ ቅጥን ኢለ ነይረ፣ ሽዑ ቀጢን እየ ነይረ። ይምለሳ ይሪኣኒ። ሓንቲ ግዜ ኣብ ዲሲ ሓደ ካብ ቤት ጽሕፈት ሒዙና ኣብ ናይት ሒዙና ኣትዩ። ናይት? እወ። ኣነ ታዕገስ፣ ሙልጌታ ወዳግር፣ ገለ ገለ ሰባት ከዓ ምሳና ነይሮም። እታ ናይት ምስ ኣታናስ ሓንቲ ጻዕዳስ እንዳሳዕስዐት ንዓይ ሪኣትኒ። ንዓይ ምስ ረኣየትኒ ሽዑ ተመሊሰ መፂኣትኒ። ጥቓይ ኮፍ ኢላ። ሽዑ ሳዕስዒት ከዓ በቃ ውዑይ እቲ ሙዚክ ገለ መለ። ሽዑ እተው ኢልና፣ እቶ ምሳይ ኢላትኒ፣ ሒዛትና ኣትያ። ሓንሳብ ምስ ሳዕሳዕና ገለ መለ። ሽዑ ኣነ እቲ ኩነታት ኣይሰሓበንን። እቲ ውድብና ከዓ ነጊሩና እዩ። ታህዲድ ገይሩና እዩ ነይሩ። እቲ ኩነታት ናይታ ጓል ብጣዕሚ ባህ ይበለኒ። ሕጂ ትማሊ ትማሊ ከዓ ትነጊርና። ውዑይ ዘሎ እቲ መምርሒ። እወ፣ እወ፣ መራ ውዑይ። ሕጂ ኣቶም ሰባት፣ እወ፣ ውሰዱና ካብዛ ቦታ ኢለዮም። ሕጂ ውሰዱና ምስ በልኩ፣ በቃ ሓራይ ከምኡ ከምዚ ይግበር። ሕጂ እቲ ጓል ትፈሊጣ። ትኸዶም ዘለኹም። ኖ፣ ኖ፣ ማለተይ ሲ ርኡይ ዝኾነ ምሽ ኣለካ። ኣነ ኸዓ ትማሊ ተመኺረ፣ ፍርሂ ኣሎ፣ ምሕዳስ ናይቲ ከባቢ ኣሎ። ኤድስ ከዓ ሽዑ መጀመርታ ግዜ ኢና ንሰምዖ ዘለና። እንታይ ከም ዝገብር ካባና ኣይንፈልጥና። ሕጂ ሽዑ ውሰዱና፣ እዛ ጓል ትርብሻና ኣላ፣ እና ይገለመለ። ውፂ ምስ በላ፣ ዝንግዕ ኣብልናያ፣ ወፂና፣ ኣብታ መኪና መስ ተሰቒልና፣ መፂኣ ተሸኲዓ ኣብታ መኪና ኣትያ። እምቧእ! ውረዲ ተበልዋስ ኣይወርድን እየ። ምሳኹም እየ ዝኸይድ። ሽዑ በቃ ሃዊካትና፣ ሽዑ እቲ ጋርዲ ነይሩ ናይቲ ቦታ፣ ነቲ ጋርዲ ነጊሮም፣ "እዛ ጓልኩም ኣትርፉልና፣ ንሕና ጋሻ ኢና፣ ካብ ርሑቕ ዝመፀና ኢና፣ ገለ እታ ጓልኩም ኣትርፉልና" ተባሂሉ፣ እቲ ጋርዲ መፂኡ፣ በዚ ከምዚ ገይሩ ካብታ መኪና ከምዚ ገይሩ ኣልዒልዋ። በቃ ዕፍሪት እዩ እቲ እዚ ወዲ። ከምዚ ገይሩ ምስ ኣበላት፣ "ኣድረስ እንተዘይሃብካኒ ክኸሰካ" ኢላቶ። ናይዚኦም። እወ። ኣድረስ ሃብዋ መሰላኢ ኢሎምና። ኣድረስ ጽሒፎም ናይ ሓሶት ሃብዋ ኢልናዮም። ሽዑ ሓሶት ኣድረስ ሂብና ከምዚ ጌርና ናይ ጻዕዱ ሓንቲ ከምዚ ጌራ፣ ሓንቲ ከምዚ ጌራትና ብላካ። ሕጂ መጺኣ እዚ እንታይ እዩ ትብለኒ። እዚ ኣብ ዓድና መዓት እንስሳታት ኣሎ፣ ዱር እዩ። እዚ ኣናብስ፣ እዚ ሓራምዝ ኣለዉ። ንሶም ክጎዩና ከለዉ፣ ንሕና ከዓ ካብኦም ንሃድም። ከምዚ ገይረ እተን ኣግራብ ይሽንጥጣና። ኖ፣ ኖ፣ ሓሶት እዩ። ይብላ። ገለ ከዓ እዋን ከዓ ኣነ ብንእሽቶ ከለኹስ በኻዪ ስለ ዝነበርኩ፣ እቲ ንብዓት በዚ እንዳወረደ ከምዚ ገይሩኒ ገለ እየ ዝብላ። ሕጂ ምኽንያቱ ባህልና እየ ክብላ እየ ዘለኹ። ንሳ ከምኡ ትደሊ ነይራ። ግን ኣነ ኣይበልክዋን። መጠረሽታ ከምዚ ገዲፍናያ ብላካ። ግን ሽዑ ጽቡቕ ዑደት ጌርና። ዋ፣ ዋ። መኪና ብዙሕ ግዜ ዘይርከበሉ ግዜ ዝነበረ እዩ። ብነፋሪት ተሰቒልኩም ካብ ካርቱም ሙሉእ ዓለም ዜርኩም። እሱ እዩ ሕጂ እቲ ጽንዓት እቲ ተጋዳላይ። ሙሉእ ዓለም ርኢኹምሲ መምለሲኹም ከዓ ዓራግያ ነይራ። እዋ፣ ንህወክ ኢና ነርና ንሕና ከዓ ንዓራግሲ ክንምለስ። ነዊሕዎ። ኣነ ብእውነት እብለካ ኣለኹ፣ ሕጂ ብዘይ ቃል ዓለም፣ መጀመርታ ግዜ ካብ በር ሱዳን ክወስዱና ከለዉ ስረ ተዓቀኑ ተባሂሉ፣ ስረ ኣነ ዝከረ 29 ቁፅሪ ተዓቂነ፣ ኣነ ንዓ ተኸዲነ እያ። ዝኾነ ጥዑም ምግቢ እዚ ቡፈይ ገለ መለ ክቅርብለይ ከሎ፣ እቲ ኣብ ዓራግ ዝነበረት ከሽኔና ከምዚ ጌርና ብቡምባ ኮሊልናያ ዝነበርና፣ እቲ ጣውላ ከዓ እብኒ እያ። እወ፣ እታ መቐረቢት። እወ፣ እዚ መኣዲ እዚ ከሎ ከሎ እታ ናይ ዓራግ ከዓ ኣብዛ ዓይነይ ኮፍ ትብል፣ ኣይበልዕን እየ ከማን። መብዛሕትኡ ግዜ እዚ ከይበልዓኹ እየ ክሳይ ዝገብር። ሕጂስ ክሳብ ክንድኡ ስምዒት ነይርና። ሽዑ ዓራግ ኣብታ ንለምዳ መሬትና ምስ መፀና፣ ኡፍ፣ ሳስ ካብ ወፃኢ መፂና ኣይትብል። እቲ ወፃኢስ እዚ ኮይኑ ይስምዓካ ሽዑ ብግምጥልሽ ምሽ። ምክንያቱ እቲ ምግቢ ከማን እንድዒ ባህ ዘይብላና ሰባት ነርና ኢና ኣብኡ። ሕጂ ዳርጋ እቲ እንታይ መሲልካ፣ ሓደ እቲ ፖለቲካዊ ብስለት ባዕሉ፣ ንኣብነት ሃገራዊ መንፈስ እንተሃልይካ ብውሑድ ነገር ኣይትታለልን ኢኻ። እቲ ውልቃዊ ረብሓ ዝበሃል ነገር ከዓ ኣብ ሓንጎልና ኣይነበረና። ካቴናታት ናይ ወርቂ ነፍስና ይመልእ። ኣራጌፍና ንመንግስቲ ንህቦ፣ ባዕልካ ትፈልጦ ኢኻ፣ ስራሕኻ እዩ እዚ። መዓት ዶላር ንእክብ፣ ንመንግስትና ነረክቦ፣ ነዚ ውድብና ነረክብ። ሕጂ ሲ ቀሊል ነገር ኣይኮነን። ወ ንዓኻ ዝኸውን ሲ ዕጥቂ ከላሽን ኣሎ። በቃ። እቲ ውድብ ዝኸውን እቲ ውድብ ተረክቦ። ናታ ክኸውን ጎይታ ሓሪኒ፣ ስቤን ዓቕሙ ክብል ዝዓቕኒ። ኧረ ብደሚኡ ዋሕስ ፍቕርና፣ ሰብ ዓቕሚ ይብሉን ክፈላልየና። እወ፣ ሕጂ እታ ሓንቲ፣ እቲ መንፈስ ባዕሉ ንድሕሪት ዝሓስብ ሓንጎል ኣሎ። እሱ ንድሕሪት ዝሕስበካ ከዓ ብጀካ እቲ ባህሪ ናይ ተጋዳላይ ዝኾነ ካሊእ ባህርያት ዝበሃል ኣይነበረናን። ረብሓ ከዓ ኣይንፈልጥን። ረብሓ ንደሊ ኢና። ንምን ንደሊ? ንውድብና። እዚ ኣዋርቅ ኩሉ እንድዒ ሽዑ ዝነበረ ኣዋርቅ ድሕሪኡ ተሸሊሙ ኣነ ኣይብልን እየ። ምክንያቱ ኣዴታት እንዳባኸያ ሽልማተን ከምዚ ቀንጢጠን ኣብቲ ስቴጅ ከምዚ ገይረን ርፍርፎ ነይረን። ንሕና ክንወፅእ ከለና ካቴና፣ እዚ ካትሚ ኢልካ፣ ገለመለ ሰዓት ኢልካ፣ እዚ ብምሉእ ኣትዩ መሊኡ እዩ። በቃ ኣብኡ ነራግፎ። ምክንያቱ እንታይ፣ ረብሓ ዝበሃል ኣብ ሓንጎልና ዝበሃል ቶታሊ ስለ ዘይነበረ፣ እቲ ረብሓ ባዕሉ ርኢናዮ ከማን ኣይንቅበሎን ኢና። ኣነ እቲ ሕጂ እቲ ፅቡቅ ምግቢ ርእየ ንዓራግ ዝወስደንስ እንታይ ነይሩ? እወ፣ እቲ ንቑፅ ባ ንበልፅ። በቃ ንዑ ናፊቐ ይዛረብ ዘለኹ ማለት እዩ። ሕጂ ይፀልኦ ነይረ፣ ኣይፈትዎን እየ። ችክን ኣምፅኡ፣ ገለ ኣምፅኡ፣ ገለ መፅኡ። እዚ ኩሉ ዓሰርተ ገለ ወርሒ ኮለል ኢልና ዑደት ጌርና ኣብ ኤውሮፓን ኣሜሪካን ሃገራት ዓረብን 29 እንዳተኸደንኩ መፂኣ እየ። ዓራግ ምስ በፃሕኩ ሽዑ ገጂፈ። 29 ሲ ኣብዞም ዙራት ከማን ኣይትረክብ። ናይ ቆልዑት እዩ። 9 ዝኽደን። እዞም ሕጂ ሓንቲ ግዜ፣ ተጋዳላይ ሲ ክንደይ ለዋህ እዩ። ደይነ በሺር ሓደ ቤተሰብ ድዩ ወላ ዝፈልጦ ሰብ እዩ፣ 10,000 ሊረ ሂብዋ። 10,000። 10,000 ከዓ እሞ ንሕና ሰሚዕናዮ እውን ኣይንፈልጥን። 10,000 ከዓ ኣብቲ ዕዳጋ ዋጋ ሓንቲ ከሚቻ ወይ ከሚቻን ስረን ከምኡታት እዩ። እቲ ገንዘቦም ሕሱር እዩ። ሕጂ 10,000 ኣነ ረኺበ ኣለኹ፣ እንታይ ንግበሮ ኢላ ንጓል ስሌማን ተማኺራተላ። ምስ ጓል ስሌማን ተማኺረን ማለት እዩ። ሕጂ 10,000 ብዙሕ እዩ። 10,000። 10,000 ብዙሕ እዩ። ሕጂ እንታይ ንበል ተባሂለን ተካቲዐን ተካቲዐን፣ ዘይነብ በሺር ሽዑ ደው በል ኢላ እታ ናይ ጓል ስሊማን። ስረን ካሚቻን ንዓኺ፣ ስረን ካሚቻን ከዓ ንዓብዲ ማዕለ፣ ስረን ካሚቻን ከዓ ንዓይ፣ ስረን ካሚቻን ከዓ ንሃይልዋ፣ ሃይለ ሃንደበት። እዋ፣ እተረፈ ንውድብና ነረክቦ። ዝተረፈ ነቲ ውድብ ይሽከሞ በቃ። በቃ ንዑ ነረክቦ። ክሳብ ከምኡ እዩ ነይሩ እቲ ድሌት ሲ። እዋ፣ ሕጂ እሱ እዩ እቲ ሓሳብ ሲ ዘይተወደአ ጉዳይ ኣብ ዓራግ ገዲፍካ ብልጭልጭ ናይ ኣሜሪካ ኣይንታይካን እዩ ሽዑ። ሕጂ ኣነ እብላካ ኣለኹ። ኣነ ማለት ንክሳይ ሓደ ቤተሰብ ነይሩ ኣብ ስዊድን፣ ንዓይ ከትረፈኒ ላዕልን ታሕትን ኢሉ ድሕር ሕጂ ከይትመፀኒ ኢለያ። ካሊእ ኣነ እንታይ ባህሪ ነይሩኒ፣ ኣብ ኣሜሪካ ክንዘውር ከለና እቲ ሕማቕ ነገር ጥራሕ እየ ክርኢ ዝደሊ እምበር፣ እዚ ፅቡቕ ገለመለ ኣይበፅሓንን፣ ወላ ኣይንታየን እዩ፣ ኣይርእን እየ። ሕማቕ ጥራሕ እንታይ ኣሎ? ኣብ ሕማቕ ቦታ ውሰዱኒ ጥራሕ እዮም ዝብሉ። ሕማቕ ነገር። ሕጂ ኣብ ዲሲ ተረኣኻዮ ሲ፣ ረኣዮ፣ ዲሲ ዝኣክል ሲ ሰብ ብደራግ ኣብ ሻርዕ እንዳደቀሰ፣ እቶም ሃብታማት ከዓ ብመኪና ገይሮም መፂኦም፣ መኪናኦም ገይሮም ሊፍት ገይሮም ይድይቡ ኣብ ሳብዓይ ብያኖ፣ ሳምናይ ብያኖ። ምስ መኪናኦም። እቲ ህዝቢ ከዓ ኣብዚ መገዲ ሰጣሕ ኢሉ ኣሎ። እዚ ቀዳማይ ኣነ ፀልኦ ዝነበርኩ ስራሕ እዩ። ኩሉ ሰብ ሓሺሽ ወሲዱ በጥ ይብል ኣብቲ መገዲ። እቶም ሓንጎል ዘለዎም ነፍሶም ክስታይ ይገብሩ። ካሊእ ኸ እንታይ ይፅልኣኒ ነይሩ ትፈልጥ? እቶም ኒግሮ ፀለምቲ ኣሜሪካውያን ሽዑ ብኸመይ ዓይነት ሲስተም ይኸዱ ከም ዝነበሩ ኣነ ኣይርድኣንን እዩ። ሽዑ ኣብ እንዳ ፃዕዳ ቤት ምግቢ እንተኣቲኻ፣ መረቕ ናይ ሳዕሪ ምንሻለኮ ናይ ሓምሊ፣ ወዲ ሓምሊ ዘለዎ ሓንቲ ባኒ ሂቦም 70 ዶላር ክፈል ይብሉኻ። እንዳ ፀለምቲ ብምልእቲ እዚ ናይ ፎርኖ ጥስቲ ምሽሪ እታ ነዋሕ ንዓ ችክን ኣለዎ፣ ባስተ ኣለዎ፣ ገለ ኣለዎ፣ ርግኦ ኣለዎ፣ ገለ ኣለዎ፣ ገለ ኣለዎ፣ ኩሉ 1 ዶላር እያ ትኽፈል። እቶም ፀለምቲ ካብኣ ፀጊቦም 24 ሰዓት እዮም ዝድቅሱ፣ የለውን ኣብ ዓለም። ሕጂ ዶላር ክንከፍል ንሕና ዕድል ኣይነበረናን፣ እቲ ዶላር እውን ኣይንሕዞን ኢና ነርና ሽዑ። ገለ ገለ ቤተሰብ ገለ እንትሂቦምካ ከዓ ኣብ ገለ ነገር ንገብሮ ክዳን ጥራሕ ኢና ንፈልጥ። እቲ ክዳን እውን ኣብ ሜዳ ዝጠቅም ገለ ምሽ ኣለካ፣ ክሻፈ ዘይብሉ፣ ነፋሪት ዘይትርእዮ፣ ከልጢፉ ዘይረስሕ፣ ናይ ከምኡ ሓንጎል እዩ እቲ ነባና ዝኸይድ ነበረ። ሕጂ ሲ ረብሓ እንዲ ሽዑ ዝሕሰብ ኮይኑ ኣይስምዓንን እዩ። እወ፣ እንታይ የድልየኩም ተባሂልኩም ሲ? ኢሊ ከይበልና መፂና። ኢሊ። ሕጂ ኢሊ ከይበልና። ሕጂ እቲ ሽምና ኩሉ ናይ ኣስላም እዩ፣ ናይ ሶማላውያን እዩ። እቲ ፓስፖርት ናትና፣ ፓስፖርት ካብ ኩላና እውን እዩ ዝዋረድ ነይሩ። ወዲ ኩል ሽማ የጥንዓኒ ኣይፈልጣን። ኣታ መሓመድ፣ ምን እዩ ሽመይ? ምን እዩ ሽመይ? ኣሰይድ ኣሕመድ ድዩ ገለ እዩ ነይሩ ሽሙ። ከመይ ገይሩ ክሕዞ? ኣታ ሽመይ ምን ንገሩና። ሕጂ እዚ ዋ ናይ ተጋዳላይ ባህርያት እንደ ፅቡቅ ነገር ኣይጥምትን እየ። ብባህርይኻ ከምኡ ባህሪ ክሳይ ድንባለ ከምኡ ነይሩ። እቲ ክፉእ ዝግበር ደኣ እምበር እቲ ፅቡቅ ትገይሩ ዘሎ እቲ ዝግበር ዘሎ ንዓይ ኣይንታይን እዩ። ሕማቅ ነገር ግን ንዑይ ድርኢ ጥራሕ እየ ዝምነ ነይረ። ሕጂ ምዕባለ ክትርእዩ ገለ ድሓር ኢሎም ንዓይ ኣብ ሕማቅ ጥራሕ ይወሰዱኒ። ኣብ ሕማቅ ጥራሕ እየ ዝኸይድ። እውይ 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 ኢልካ ወዲ ሻውል፣ ወይ ጉድ ረኣና፣ ወይ ጉድ ረኣና። እንታይ ኣብ ኣሜሪካስ ለማኖ ኣሎ ኢሉ። ሕጂ ኣንጻር ኢና ነርና ከዓ ንሱ ኣንጻር ኢና። ንሱ መራ ርእይቶ እዩ ዝህብ፣ ሕቶ የልዕል፣ ኣነ ኣንጻሩ እየ ነይረ። ሕጂ ሓንቲ ግዜ ከዓ ንሕልካት ገቲሮም ኣለዉ ቅድምኻ ኢለዮ ሽዑ። ለማኖ። ለማኖ። ሓንቲ ግዜ ከዓ ኣብ ጀርመን፣ ኣብ ጀርመን እዩ፣ እወ። ጀርመን ድዩ ዓዲ እንግሊዝ እዩ፣ እወ። እዚ ወዲ ሻውል፣ እዚ መን ሽሙ እዛ ናይ ዋይዋው ናይ ክራር። ፔዳለ፣ እወ። ፔዳለ። ንሳ ነይራቶ ተታሒዙ። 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 ኣብ ኤርፖርት። ኤርፖርት ተታሒዙ። እዚ ዋዋው እያ እተበልናዮም ምስማዕ ስኢኖምና። ገለ መቸም ድሕር ክንደይ ኮለል ሂቦሞ ንዑ፣ ሂቦ። ሕጂ ኣብቲ ኤርፖርት ኮፍ ምስ በልና፣ ስለምንታይ ኮፍ ብልዋ እዚኣ? እዚኣ ጓል እዚኣሲ እንታይ ክትገብር ኣብዚ ስራሕ መፂኣ? እታ ጀርመናዊት። እወ፣ ዋዋው ዘይትኽእልሲ እንታይ ክገብርዋ ኣምፂኦም ኣብዚ? ትረዴና? ወዲ ሻውል፣ ኣነ እኮ እየ። ኣብ ዓራት ተኻኽ ደበልካና ከይኣኽለካሲ፣ ኣብዚ መፂኻሲ ርእይቶ ክትህብ፣ ስርሓ እዩ ኮፍ ኣቢሎም ኣለዉ። ጀርመናውያን እዮም ከዓ። ጀርመናውያን። እዋይ፣ ግን ደሓን እንቋዕ ከይድና ርኢናዮም። ኣይተታለልናን። ንሕና ገድልና ቀፂልና፣ ድሕሪኡ እውን ገድሊ ነይሩ እዩ። ካብ ኣሜሪካ ምስ ተመለስካ፣ እታ ዋርድያ ለይቲ ኣላ። እወ። ጉዕዞ ብእግሪ ኣሎ። በቃ። ክትክእሎ ወይ ክደፍኣካ ወይ ከተውርዶ ትውግእ ኣሎ። እቲ ናጽነት መዓስ መጽእ ኣይተገመተን። እወ፣ ብሓቂ። ገና እዩ ዘሎ። እወ። እቲ ጽንዓትን እቲ ናይ ንናጽነት ሓንሳብ ብቃለ መሓላ ምስ ኣተኻዮ ንምንታይ ጽንዓት ነይሩ? ብቐንዱ ግን ካብ ካርቱም ኢኹም ነፋሪት ክትስቀሉ። ኖ፣ ኖ፣ እወ፣ እወ፣ እወ። ካብ ካርቱም፣ እወ። እወ፣ ቅድሚኡስ መኪና እዩ እቲ ጉዕዞ። መኪና ማለት ከኣኒ እታ ዝበለጸት ማርቸድስ ኣዴታት ወይ ከኣ እታ ዝበለጸት ኤነትረ። ሱዳን ብማርቸደሳት እንደና መጺና። ድሕሪኡ ግን ደን መጃኒን ዝበሃላ ኣውቶቡሳት ናይ ሱዳን ነይረን። ሽዑ ንኸርቱም ብኣና ኸርቱም ኣቲና ማለት እዩ። ካብ ካርቱም ሕጂ ንኤርፖርት ኣብ ነፋሪት ትስቀሉ ኢኹም ትኸዱ ዘለኹም። እወ። ትግርኛኡ በሎ፣ ብዳዌቱ በሎ፣ ሳው ዓብዱ መዓሊኡ በሎ፣ ገለ በሎ፣ ሽዑ እዩ ሰማይ ጉዕዞ ክፍትን። ዋላ እቶም ደቂ ኣስመራ ኢና ዝብሉ እውን ነፋሪት ፈቲነ እየ ዝብል የለን። ከመይ እቲ ጉዕዞ ናይ ነፋሪት? ኩሉ ሓደ እንታይ መሲልካ፣ እቲ ባህሪ፣ እቲ ኩሉ ሰብ ሓደ ማዕረ እዩ ነይሩ። ማዕረ። ሪቀላ ዕውር ትውጥጦ፣ ዕውር ከዓ ትውጥጦ። በቃ እዚኣ ኢና ነርና ንሕና። ዋላ ሓንቲ ኣይንፈልጥ ኢና። ዋላ እቲ ምሁር እዩ ዝበሃል፣ ዋላ እቲ እንግሊሽ ናይ ኣሜሪካ ርኢኻዮ ኢኻ። ኣብዚ ኣብ ሜዳ እንግሊሽ ይዛረብ ዝነበረ ሰብ ኣብኡ መፂኡ እንግሊሽ ክረዳዳእ ክእል ኢልካ ትሓስብ? ካልእ እዩ። እቲ ኣደማምፃ ናቶም ካልእ እዩ። እቲ ዝውሕጥዎ ፊደላት ካልእ እዩ። ዋላ ሓንቲ ሰብ ክገብር ኣይክእልን። ሕጂ ሲ ዳርጋ እቲ ምሁርን ዘይምሁርን፣ ወዲ ከተማን ወዲ ገጠርን፣ እቲ ጽቡቅ እቲ ነገር መን ይጎርሕ ነይሩ ሽዑ ገርማካ? ካብ ኩላትና ደሚል ይጎርሕ ነይሩ። ደሚል። ኣብዛ ሆቴል ከተኣትዎ ከለኻ፣ ኣብታ ሆቴል ከተኣትዎ ከለኻ ሲ፣ ቀልጢፉ ሰብ ከይተላለየ ነቲ ቦታታት እንታይ ኣሎ፣ ገለ መለ፣ ገለ መለ፣ እዚ ኣረው ሙሽ ኣለዎ፣ ገለ ከምዚ በቲ መፀዊ መውፂ ገለ መለ፣ እዚ ናይ ማይ ኢድካ ምሕፃብ ዶ፣ ናይ ሻወር ምግባር ዶ፣ ገለ መለ፣ ፈሊጡ ጸኒሑ። ሽዑ እቲ ካሊእ ሰብ ኣይፈልጥን። እዚ ጉርሒ እዚ፣ ደሚል መረ ጎራሕ እዩ ነይሩ። ፊደል ዘይቆጸረ ኸዓ ዘሚል እዩ። ዘሚል እዩ። ሪኢኻ? ክጎርሕ ሪኢኻ። ብልሒ፣ ብልሒ እሱ እኮ እዩ። ጎርሕ እዩ። ዋ። እዞም ምሁራት ናትና እንዳ ዝብሉ ዝነበረስ ኣላርም ዘሰንብዶም ዝነበረ፣ ኣብ ገለ ተንኪፎም ባዕሎም ነገር ኣምፂኦም ኢኻ ትብለሎም ከዓ። እወ፣ እቲ ክሳይ እንዲ ሕጂ። እቲ ካልእ ዓለም፣ እዚ ከዓኒ እቲ ኣካዳሚያዊ ፍልጠት ኣሎ፣ ደቂ ከተማ እዮም፣ ግን ኣስመራ እዩ። ካልእ መገሻታት ብነፋሪትን ብቪዛን ፓስፖርትን ካልእ የለን። ኩሉ ሰብ ከም ዝበልካዮ ማዕረ። ከነግራካ ኣብ ፍልጠት ስም ሳሕል እዩ። መጀመርታ ኣብ በር ሱዳን ምስ ኣተና፣ ደንጉና ድና መፂና ወይሲ ሓለፋ ክገብሩልና ደልዮም ኣይፈለጥኩን። ስፓጌቲ ገይሮምልና ድራር። ስፓጌቲ ገይሮምልና። ስፓጌቲ ዝፈልጥ ሰብ ኣይነበረን። ኩላና ብላካ ኣለኹ ኣነ። እዚ ስፓጌቲስ ብማንካ ጌርካ ምጥቕላል ኣይተኸኣለን። ብኢድካ እውን ከተልዕላ እውን ኣይተኸኣለን። እንድዒ ኣነሲ ንዓሲ ፈተነ እዩ። ፈተነ ኣብኡ ተተፈተናዮ ግደፎ። ፈሊጥካ ኣለኻ? ካብቲ ሰብ ኣብ ከብዲ ዝበልዖስ ኣብ መሬት ዝወረደ ይበዝሕ እቲ ስፓጌቲ። ሕጂ ቁሩብ ኣፋፍኖት ዝነበሮ ታዕጋስ ፍረዝጊ ቁሩብ ናይቲ እንዳ ሔቦ ገለመለ እዚ በዚ ከባቢ ደቡብ ኣብ ኣብዮስ እንዳ ኣብዚ እንዳ ጥላይን ሓንሳብ ርእይዎ ኸውን ወላ ይበልዕዎ ኸውን ቁሩብ ሲ ኣፋፍኖት ነይርዎ። እቶም ካልኦት ቦው ሓንቲ መዓልቲ እውን ርእዮም ኣይፈልጡን እዮም። ደቂ ኣስመራ ይኹኑ ካሊእ ይኹኑ። ኩሉ ሓደ ዓይነት እንዲ ሓደ ዓይነት ሰብ እዩ። ሕጂ ሲ እተን ሰሓንታትን እቲ ኣብ መሬት ተደፍአ ክሳብ ፈተነ ተኮይኑስ ብማዕረ እዩ። ብማዕረ ተፈቲና። ተኮይኑ ብማዕረ፣ ምምሃር ተኮይኑ ከዓ ብማዕረ እዩ። ብሓቂ ገርመካ እዩ። ሕጂ ሲ ብጣዕሚ እዚኣ ካብ ኣሜሪካ መፂኹም ንዓራግ ከበል እስከ ንመለሶ። ቁሩብ 10 ወሪሖም ጌርኩም። እታ ንፈልጣ ናብራ ገድሊ ከዓ መጋባይ ኣውፂእኻ ናትኩም እሞ ከዓኒ ብእምኒ ዝቕጥቀጥ ባኒ። እዎ፣ እዎ። ባዕልኹም ዝሰራሕኹሞ እንዳ ፎርኖ ስለ ዝኾነስ መፍኮሲ ይብሉ፣ መብኩዒ ይብሉ እቲ ባንኹም። ኣብቲ ዓለም እቲ ጸኒሕኻ ናብራ ሜዳ ኸዓ ንስኹም ኢኹም ፈቲንኩማ። እዎ። ሕጂ እንታይ ነይሩ መስለካ? እቲ ናብራ ኣነ ብእውነት እብለካ ኣለኹ። ከመይ ዓይነት ናብራ ንነብር ኣለና እውን ከይሓሰብኩ መፅየ። እንታይ ዓይነት ናብራ ንነብር ነርናስ፣ እንታይ ዓይነት ናብራ ሕጂ ክንነብር ኢና ከይሓሰብኩ መፅየ። እንታይ ጥራሕ እዩ ሒዘ መፅየ? ሽጋራ ብብዝሒ። ናይ ሙሉእ ዓለም ሽጋራ ክልተ ባልጃ ሒዘ መፅየ። ስረ የብለይ፣ ከሚቻ የብለይ። ክልተ ባልጃ። ሽዑ እዘን ባልጃ ኣቐሚጠ፣ በቃ እስቲካ እስቲካ እንዳገበርኩ፣ እቲ ዝደለየ ይህብ፣ እቲ ባዕለይ ዝሰትዮ ባዕለይ እንዳሰተኹስ፣ መጠረሽታስ ምስቲ ጥሜት ኣይተኻእለን ገደ ኮይኑ ንዓይ ኣሕሚሙኒ። ሽዑ እዚ ፍንቅል መጥቃዕቲ ክካየድ ከሎ ንሕና እንደገና እዚ ጎስጓሲት ኮሚቴ ተባሂላ ፃውዒት ሃገራዊ ሽማግለ ትበሃል፣ እንደገና ኸርቱም ጠሊቦምና ኸርቱም ከይድና። ሽዑ ኣነ ሓሚመ። እቲ ሳምኦይሲ ተወዲኡ ዳርጋ። እወ፣ ኣብቲ መግብስ ካብኡ ደሊኻያ። እወ። ሕጂ ሓደ ዶክተር ጠጠው ኣብሎ፣ እቲ ሽጋራ ከይትሰትዮ ኢሉኒ። እቲ ሽጋራ ገዲፈዮ፣ እተን ባልጃታት ዝነበረ ኣብ ኣዕራግ እየን ነይረን። ሽዑ ሓሚመ፣ ኣሽንኳይ ሽጋራ ክሰቲ ብርሑቕ ድሕር ሸቲታትኒ፣ ሙሉእ መዓልቲ ሓሚመ እየ ዝውዕል። ሽዑ ምስ መጻኹ እተን ባልጃታት ክንደይ ወርሒ ወዚዐየን እብለካ ኣለኹ። ምኽንያቱ ካልእ ነገር ኣይፈልጥን እየ፣ ሽጋራ ጥራሕ እየ ዝፈልጥ። በቃ ድሕሪ ሽዑ ነቲ ሰብ ሂበዮ፣ ካብ ሽጋራ ተገላጊለ ማለት እዩ። እወ፣ ሕጂ ኸኣ ድሕሪ ፈንቅል ከኣ ዘይትፈልጦ ከበሳ ዝበሃል ከኣ ክመጻካ እዩ። እወ፣ እወ፣ ከበሳ ከማን ደይብናያ ሽዑ። መቐለ። መቐለ ከይድና። መቐለ ከይድኩም እንዲኹም። ትግራይ። እዚ ተስዓ፣ እዚ በዚ ሩባ ሓዳሽ ደይብና እንደና፣ ሩባ ሓዳሽ ግን ኣይኖኖ፣ ብሺላሎ ኢና። ሺላሎ እዮም ከይድኩም። ሺላሎ ከይድና፣ እዚ ኩሉ ትግራይ ጎስጓስ እንዳገበርና መቐለ ኣቲና። ሕጂ መቐለ፣ ሰራዊት ናትና ብብዝሒ ናይ ኮማንዶ ጸኒሖም ናብኡ። ሕጂ ከዓ ስራሕና ምስ ወዳእና ከዓ በዚ ከበሳ ሽዑ እዚ ኣስመራ ገለ መለ ጸላኢ ነይርዎ። ናታ ክኸውን ጎይታ ሓሪኒ፣ ስቤን ዓቕሙ ክምንዝዓኒ። ኧረ ብደሚኡ ዋሕስ ምኽና፣ ክቡራት ተኸታተልቲ መደብና፣ እዚ ዛንታ ብሎሚ ማንካ ክነልዕለሉ ይንኽእልን ኢና። ከምቲ ዝበልኩም ስግር ስግር እንዳበልና መን እዩ ኣድም ሓምድ፣ ካበይ መንቀሊኡ፣ በየን ጌርና ኣበይ በፂሑ ኣሎ ኢና በፂሕና ዘለና። ኣድም ሓምድ 90 ኮይኑ ህዝባዊ ወያነ ሓርነት ትግራይ ንመቐለ ነፃ ኣውፂእዋ። እሱ እውን ኣካል ናይቲ ንክንከዶ ዘለና ተሓዋዊስና ንሰርሖ ዝነበርና፣ እሶም ናብዚ ንሕና ናብኡ፣ ነዚ ዕማም ጌርኩም ኣብ ሰንዓፈ ተራኺብና ኢና። ካብዚ እቲ ጉዕዞ ንዓራግ ንቦታኹም እዩ ኮይኑ። ኣብ ዓራግ ናፅነት ሰሚዕኹማ። እታ ኣብ ኣሜሪካ ኮንካ ወይ ኣብ ሽወደን ኮንካ ናፅነት ኣይመፅእን እዩ ትብለኒ ኣለኻ፣ መፅእን ፈረቓን እምበር ኢልካ ዝመጎትካሉ። ካብቲ መንግስተ ሰማይ ወይ ገነት ዝብልዎ ደቂ ሰባት ካብኡ መፂእኻ ነቲ ዓንዴል ድያ እታ ገድሊ እሳይና ንምለሳ ኢልኩም ተመሊስኩማ። እቲ ዕላማ ትምነዮ ዝነበርካ ተተግቢሩ። መን ገሊፁልኩም ኣስመራ ተታሒዛ ኢሉ? ብኸመይ ከተበጊስኩም ካብኡ? ከመይ ከ ፀኒሓትካ ኣስመራ? መቸም እተ ናፅነት ትመፅእ ምዃና ብጭቡጥ ኢና ንሕና ኣብ ሓንጎልና ዓቢናሉ ኢና። ኣነ ክፀንሕ ድየ ኣይፀንሕን እየ ጥራሕ እያ እታ ሕቶ ኣብኣ እያ ነይራ። እምበር ህዝቢ ኤርትራስ ናፅነቱ ክረክብ ምዃኑ፣ ክንድዚ ገድሊ፣ ክንድዚ መስዋእቲ ብላሽ ከም ዘይኸይድ፣ ናፅነት ኤርትራ ከም ትረክብ እዚ እሙን እዩ። ማለትሲ ኣሚንናሉ ንቃለስ ነርና። ኣነ ክፀንሕ ድየ ኣይክፀንሕን ግን ርግፀኛታት ኣይነበረናን። ኣጋጣሚ ናፅነት ፀኒሕና ከዓ ናፅነት መፅያ ተባሂሉ ተነጊሩና ብድምፂ ሓፋሽ። ብድምፂ ሓፋሽ እዮም ሰሚዖማ። ሓፋሽ ሰሚዕናዮ። ሽዑ ሰብ እንታይ ከም ትገብር ሽዑ ፋሕ ኢልዎ። ዝሕዞን ዝጭብጦን ጠፊእዎ። ዋላ ብላካ ኣለኹ። 24 ኣብ ዓራግ ኢና ኣውዒልና ንሕና። ዓራግ ኣውዒልናዮ። ክልተ ገዳይም ተጋደልቲ ነይሮም። ዕምባባ ተዋሂቦም። ድሕሪኡ ዘርኣይ መንግስቱ ትፈልጦ ኢኻ? ዘርኣይ መንግስቱ ስዉእ፣ ዘርኣይ መንግስቱ። ዘርኣይ መንግስቱ፣ ስዉእ እድሪስ ሶታይ። ሶታይ። ክልቲኦም ኣግደም ተጋደልቲ። ካብ ሱሳታት እዮም። እዋ፣ ስለ ዝነበሩ ዕምባባ ንዕኦም ኣቀቢልና፣ ድሕሪኡ ምግዓት ተባሂሉ ገዛውትና ከም ዘለዎ ወሰዱ ኢኻ ትብሎም ነቲ ህዝቢ፣ ነቲ ተሪፉ ዘሎ ንብረት። ኣብዚ ቃኘው ኣቲና። ቃኘው ሕጂ ድሕሪታ መሓምበሲ ዘሎ ገዛውቲ ኣነን ደሚልን ኣብ ሓንቲ ገዛ ኣቲና። ዓለም ርኢኻ ኢኻ ነስመራ ትሪኣ ዘለኻ። እንጂ እሱ ኣብኡ ይሕድሰካን እንድዩ ጥራይ። ዝኾነ ወዲ ኣስመራ ግን ዋላ ንዓና እኮ እዮም እቶም ቆልዑት ኮይንና ክንደኦም ስለ ዘይንፈልጦ ናይ ኣስመራ ክዕልሉ ከለዉ እንድሕር ሕውስ ኢልካዮም ኣበይ ትፈልጣ እዮም ዝብሉኻ። ወዲ ኣስመራ ነስመራ ካልእ እንታይ ሽሙ ገይሩ እዩ ዝፈልጣ። ምኽንያቱ ንዕኡ ኣስመራ ማለት ሮማ እያ። ሕጅስ እዚ ዕላላት እዚ እንዳሰማዕኻ ኢኻ መፂኻ ካብ እዚ ዕላላት እዚ እንታይ መሲልካ? ሓደ እቶም ደቂ ኣስመራ ዝበሃሉ ሓደ ደቂ ኣስመራ ዝበሃሉ ውሑዳት እዮም ነይሮም፣ ኣባና ብፍላይ። ግን ደቂ ኣስመራ በሃልቲ ከዓ ብዙሓት እዮም ነይሮም። ሕጂ እዚ ኣስመራ ከዓ ንኩሉ ወዲ ኣስመራ ክኸውን ኣይክእልን እዩ። እቲ ምስቲ ግዜ ምምዋሕ ባዕሉ እውን ፈተሻ ኣለዎ ኩሉ ግዜ። ንሕና እዚ ኣስመራ ምስ ኣተና ንኣስመራ ዝፈልጡ ውሑዳት፣ ኣክሊሉ ዳንኤል ኣስመራ ይፈልጣ እዩ። ሕጂ ሽዑ ሰብ ኩላ ኣስመራ እያ ትብለና ዝነበረት ከዓ ደገ ኮይና። ሕጂ ኣትያ ትወፅእ ዝነበረት እውን ትኸውን። ትኸውን። ከምኡ ኮይና። ብዓቢኡ ከዓኒ ነቲ ዓበይቲ ሃገራት ርኢኹም መፂኹም ከዓኒ። ኣስመራ ኖርማል እዩ ንዓና ሽዑ፣ ከተማ እውን ብዙሕ ንሽገረላ ኣይነበረትን። ምኽንያቱ ሽዑ እዋን ገንዘብ ጥራሕ እዩ ዘድልየና ነይሩ። ገንዘብ እውን ዳርጋ ኩሉ ነገር ጽቡቕ ክሳይ ነይርዎ። ውሑድ ንኣብነት 10 ቅርሺ እንተረኺብካ ሽዑ መዓልቲ ሃብታም ኢኻ በቃ ኣብ ኣስመራ ሽዑ። ሕጂ ከም ትዝክሮ እዩ ኣስመራ ንዓና ኣይተሐደሰናን፣ ኣይሓደስናን ንዓይ ብፍላይ። ምኽንያቱ ብዙሕ ከተማታት ስለ ዝረኣና ኖርማል እዩ ኣስመራ ንዓና። እቲ ህዝቢ እውን ጽቡቕ ዝኾነ ኣቀባብላ ነይርዎ እዩ። እቲ ዕዳጋ እውን ህዱእ እዩ ነይሩ። ናብ ስድራ መዓስ ተበጊስካ? ድሕሪ ክንደይ? ናብ ስድራ መዓስ ኬድካ? ድሕሪ ክንደይ? 2 ወርሒ ተገይረ ድሕሪኡ ከይደ። ድሕሪ 2 ወርሒ ኢኻ ኬድካ? 2 ወርሒ ገይረ ስድራ ጸኒሖምኒ፣ በቃ ገንዘብ ሂቦምኒ፣ ገንዘበይ ሒዘ ኣብዚ መጺኤ ሽዑ ማዕረበ ቀይሮምና። ስድራ ጽቡቕ ዶ ጸኒሑ ኩነታቶም? ጽቡቕ፣ ጽቡቕ፣ ብጣዕሚ ጽቡቕ ጸኒሖምኒ። ኣደይ ጸኒሓትኒ፣ ኣቦይ ጸኒሕኒ፣ ጥሪት እውን ነይርዎም ጸኒሕኒ። ሽዑ ማዕረበ ተቐየርና። ካብ ማዕረበ ንከረን በዓል ጉጅለ ሳሊማ። ሳሌም፣ በዓል ወዲ ፈራዳይ። ፈራዳይ ዝነበሩ። መዓት ጆካት ነይሩና ከዓ። እዋ። እዋ፣ እዚ ናይ ድሕሪ ናጽነት፣ 12፣ 13 ጉጅለታት ኾና ተጸሚቖን ኣብ ኣርባዕተ ጉጅለ ኮይኑ ሓምሸይቲ ስብሪት ዲና ኮይና ኣቆምና ሽዑ። ናይ ሽዑ መጀመርታ ማዕረባ ሰዲዶምና። ካብ ማዕረባ ከዓ ንከረን፣ ካብ ከረን ባረንቱ። ናታ ክኸውን ጎይታ ሓሪኒ፣ ስቤን ዓቕሙ ክብል ዝዓቕኒ። ኧረ ብዳሚኡ ዋሕስ ፍቕርና፣ ስምዓት ይብሉን ክፈላልየና። ምጥያስ መጺኡ፣ ገድሊ ዝዛዘመሉ እንድዩ ነይሩ ናይ ብሓቂ። ብፍላይ መብዛሕትኡ እቲ ኣባል ባህሊ ኣብ ንኡስ ዕድሚኡ ስለ ዝነበረ፣ በቲ እቲ ውድብ ዝሓሰቦ ነብስኻ ንኽትክእል ክትጎየሉ ዘኽእል ጉልበት እንዳሃለዎ እንከሎ እዩ እቲ ምጥያስ መጺኡ ነይሩ። ክሳብ ክንደይ ጸኒሕኻ ናብራ ተመሊስካ፣ እቲ ዝዓበኻሉ፣ እቲ ዘዕበየካ ናብራ ጥሪትን ሕርሻን ኢኻ ክትምለሶ ማለት እዩ ኣደም ሓምድ? ዋእ፣ ግዘ እኳ ዘይወሰደለይ እሱ። ግዘ ኣይወሰደለይ። ዝገርመካ እዩ። ንግሆ ኣነ ቁሩብ ደንጉየ መጺኤ፣ እቲ ካሊእ ኣባላትና ብምልኦም ተጣይሶም ኣብ ባረንቱ፣ ኣነ በይነይ መጺኤ። ሽዑ ኣብታ ቤት ጽሕፈት ናይቲ ኮር ምስ መጻኹ፣ ንስኻ ኣይተጣየስካን ኣለኻ፣ ውጭ ነይሩ፣ ኣላህ ይርሓም። ንስኻ ኣንበሳ ኢኻ እሞ መራሕ ጋንታ ፎርቶ ሳዋ ሰዲደካ ኣለኹ ኢሉኒ። ኣነ ከይድኒ ኢለ። ኣነ እዛ ጉጅለ ናተይ ተጣይሳ እያ። ክጣየስ ስለ ዝግብኣኒ ተጣይሰ ኣለኹ፣ ተጣይሰኒ ኢለዮ። ብዙሕ መቸም ተዛሪብኒ፣ ጎስጒስኒ፣ ኣብየዮ። ኣታ ጽባሕ ንግሆ እኮ ሓላፍነት ክመጽእ እዩ፣ ካብ ሓላፍነት ከይተርፍ ኣይደልን እየ ኢለዮ። ሽዑ ሰኑይ መዓልቲ፣ ሰኑይ መዓልቲ ተጣይሰ። 10,000 እታ ሓርበኛን ሂቦምኒ፣ ካብታ ፎርቶ ማለት እዩ። ሕጂ ምስ ሃቡኒ ወሪደ፣ ኣብታ እግሪ ናይታ ጃፍሪ ሓንቲ ባር ነይራ፣ ኣብኣ ኣትየ፣ ኣብኣ ውዒለ። እንታይ ከም ዝገብር ግን ኣይትርድኣንን ኣሎ። እተን 10,000 ሒዘየን። ናይ መጠረሽታ መቕለብካ ከዓ ካብ ውድብ ህዝባዊ ግንባር እዩ ነይሩ ሽዑ። እዚአን እንታይ ክገብረን ኢለ እንዳሓሰብኩስ፣ ክልተ ጋሻ መጺኦም ኣብታ ሆቴል ሰላም ተባሂሎም፣ ሽዑ ሓደ ነቲ ሓደ ሎሚ ኣበይ ውዒልካ ተበሎስ፣ ከሰላ ውዒለ ኢልዎ። ከሰላ እንታይ ዝሽየጥ ነገር ትሕዝቶስ እንታይ ነይሩ ሎሚ ኢልዎስ፣ እተን ከብቲ ጸባ ዘለወን ሓጂ ሓራሳት መሻላ፣ ንሰን መዓት ገንዘብ እየን ኣለዋ ሎሚ ውዒሉ ኢልዎ። ምስ ከመይ ኢልዎ፣ ዋጋኣንሲ ኣብዚ ክንደይ ምስ ረኸብካ ገለ ኢልዎስ፣ 2,000 ብር ኣብዚ እንተረኺብካዮ ኣብኡ መዓት ድራር ኣለዎ ኢልዎ። የውፃእ ገንዘብ ኢልዎ። እዛ ዘረባ ጥብ ኣብ ኢድና ኣቢለያ ሱቕ ኢለ ደቂሰ። ንግሆ ሰዓት 6 ምስ ኮነት ናብታ መወገፍ ናይ ባረንቱ ኣብኣ ከይደ ትንኮምቢያ ከይደ። ትንኮምቢያ ከዓ መዓት ዕዳጋ ዝዓበየ ዕዳጋ ናይ ከብቲ ወይ ትንኮምቢያ እዩ ወይ ግሉ እዩ፣ ካልእ የለን። ኣብኣ ከይደ እተን ከብቲ ይዋገ 2000 ይበፅሕ። ሽዑ እቲ ምውሳኽ ኣይከውን እዩ፣ ምክንያቱ ርእይቶ ናይ ሰብ እዩ። ገዲፈ ይኸይድ። ካብኣ እንዳገበርኩ ሰዓት 10 ምስ ኣካለት እዘን ኩለን ፀባ ዘለወን ከብቲ ሸቃጦ ገዚኦመን ኣውፂኦመን። ምክንያቱ ኣነ 2000 ዝበልኩዋ 150 ቅርሺ ውስኹ፣ 100 ቅርሺ ውስኹ፣ 200 ውስኹ፣ ከምኡ እንዳወሰኩ ገዚኦመን ሒዞመን ከይዶም። እቲ ዕዳጋ ከርማሕ ኢላ ተሪፋ። ሽዑ ትኽ ኢለ ኣብቲ ዕዳጋ ከይደ። ኣብቲ ዕዳጋ ምስ ከድኩ ዘይቲ ስምስም ብከበሳ ብብዝሒ ወሪዱ። እዚ ዕዳጋ 20 ጀሪካን፣ 30 ጀሪካን ዘለዎም ዕዳጋታት ኩሉ ፀኒሕኒ። እዋ፣ እዚ ስምስም ኣብዚ ዕዳጋ ሎሚ ከምዚ በዚሑ ዘሎ እንተወሲደዮ ገንዘብ ከውፅእ እዩ። ሓሲበ ሓሲበ ጀሪካን ክንደይ እያ ተበልክዎም ሲ 110 ቅርሺ። ሽዑ ኩልኩም ዘይቲ ስምስም ዘለኩም ኣብዚ ኣምፅዎ ኢለዮም። ኣብዚ ኣምፅዎ። ሕጂ ኣምፅዎ ኢለዮም። ኩሎም ናባይ ኣምፂኦም። ኣነ 10 ኣለኒ፣ ኣነ 20 ኣለኒ፣ ኣነ እንታይ ኣለኒ፣ ኣነ እንታይ ኣለኒ። ሓንቲ ሎሪ ከዓ ረኺበ። ካብ ደቂ ግርማይ ከዓ ሓደ ረኺበ። ኮንትራት ክንደይ ትወስደለይ ኣብዛ ክጥዕን ደልየ ኣለኹ ኢለ 600 ኢሉ። ብርስዑ ፅቡቅ ነይሩ። 600 እንዳቀለጥክወን ነተን ጀረካን እንዳጣዓንክወን 600 ኣብ ኢደይ ተሪፈን። ነታ ኣውቲስታ ሂበያ። ነታ ኣውቲስታ ሂበያ። በቃ በቃ ሓደ ሃብታም ኮይነ ኣብቲ ገቢና ናይታ መኪና ተሰቒለ ከርማሕ እንዳበልና ሽዑ ፅርግያታት ሕማቅ እዩ ነይሩ። ባረንቱ ኣቲና፣ ካብ ባረንቱ ሃይኮታ ሃዲርና፣ ለይቲ እኮ ሃይኮታ ኣቲና። ፅብሒቱ ኣብ ብሎኮ ናይ ተሰነይ ንግሆ ሰዓት 8፣ 8:30 ከባቢ ኣብኡ ኣቲና። ኣብኡ ኣቲና ደው ኣቢሎምና። ሽዑ ጌት እዩ ነይርዎም። እንታይ ጥዒኩም ኣለኹም? ዘይቲ ለቸንሳ። ለቸንሳ ይብለይ። እሞ መን ፍቓድ ሂቡካ እዩ መኪና ምልእቲ ዘይቲ ሒዝካ ትኸይድ ኣለኻ? ኣቶም ሰባት ቁሩብ ዕድል ናተይ ከዓ ዕብይ ዕብይ ዝበሉ ተጋደልቲ ኣብታ ብሎኮ እሶም እዮም ነይሮም። ሕጂ ሓሙሽተ እዚ ኣነ ኢለዮም ትማሊ ተጣይሰ። ሎሚ እንታይ ረቡዕ እዩ። ራዮ ሰኑይ፣ ሰኑይ ተጣይሰ እናሃልኩም ራዮ 10 ቅርሺ ውድብ ሂባትኒ። ክንዲ ገንዘብ ሒዘ ከይድ ዘይቲ ገይረዮም። እንታይ ንግበሮ? ገለ ተማኺሮም ንግደፎ ገለ ማለት ናይ ርግጫ ሙሽ ዝበሃል ኣሎ። 5 ቅርሺ ክፈል ኢሎም። የብለይ፣ ካበይ ከምፃልኩም? ተዘይለኹም ጀሪካን ኣውርዱ ካብኡ። ኪድ በሎ፣ ኪድ በሎ። ሽዑ እቲ ሓደ ይዝክሮ እንታይ ኢሉኒ፣ እዚ ወይ ክብ ክብል እዩ ወይ ከዓ ግብ ክብል እዩ። ምስኪና ይርኣዮ ፈቲኑ ኣሎ በቃ ኢልዎ። ኣብታ ጀያፌሮ ናይ ተሰነይ ምስ በፃሕኩ መጀመርታ እንታይ ትረኣየኒ መኽደን እታ ሎሪ ኣብ ጠጠው ኣቢለዮ እቲ ገዛውቲ ዜረ መኽደን ተኻርየ ሓንቲ ጀሪካን ብቅርሺ ክነውርደልካ ንኽእልና ኢሎምኒ። በቃ ምስ ዘርኮስ ዘይቲ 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 እዚ ህዝቢ ተሰነይ ብምሉኡ ናባይ ትገምፂሉ። ክንደይ ትሸጦ ዘይቲ? 2.20 ሓንቲ ጀሪካን። እዋ 2.20 ሲ ሙሽ ዘይቲ ስምስም እቲ ዘይቲ እቲ ኖርማል ሲ ባዕሉ ካብኡ ንላዕሊ እዩ ነይሩ። ኣነ ኣይፈልጦን እየ። እዛ ሓሙሽተ ወስድ፣ እዛ 10 ወስድ፣ እዛ 10። እቲ ጀሪካን፣ ሓንቲ ጀሪካን ኣብ መኽዘን ከይኣተኹ ሰብ ወሲዶ እቲ ምሸው ማለት እዩ። ወሲዶማ፣ እቲ ሎሪ ፋዲ ኮይና ከይዱ። ኣነ ሓንቲ ጀሪካን እተን ደረኸና ጨቒጠኖ ፍርቂ እቲ ቋዓያ ነበረት ኣብ ኢደይ ተሪፋ። ገንዘበይ ተቆጠርኩስ 18ን ገለ። ካብ ተጋዳላይ ናብ ነጋዳይ። ካብ ተጋዳላይ ነጋዳይ። ድሕሪኡ ነዊሕ ሰሪሐ፣ እዚ መገዲ እዚ ትኩምብያ ነዊሕ ሰሪሐሉ። ካብኡ ካብቲ ስምስም ከዓ ሽዑ ጠስሚ ከዓ ሽዑ እዚ ከበሳ ብላዕሊ መዓት ጠስሚ እንድዩ ነይሩ። ሽዑ ከዓ ጠስሚ ወሲኸ ገለ መለ። ሽዑ ጥሪት ገለ መለ እንዳበልና ሽዑ እቲ ክሳብ ነገር ዝኸውን ከዓ ፅቡቕ ከይደ መቸም ኤኒወይ ፅቡቕ በሊዕና ኣሎ። እዚ ሕጂ እቲ ናይ ተጋዳላይ ድፍረት ኣሎ። ታሪኽ ኤርትራ ደድሕሪኡ እስዕብ፣ እሱ ኸዓ እግሩ እግሩ እንድዩ ዝኸይድ። ነቲ ንመስዋእቲ፣ ክሳብ እቲ መስዋእቲ ዝበጽሕ ዘይተጸገመ፣ ምልስ ኢሉ ነዛ ነብሱ ንክኸውን ከም ዘይሽገር ፍሉጥ እዩ ኣለውን ብግብሪ። እዚኣ ክሳብታ ሕሰዳ ወይ ተጻብኦ መጽያ ንኹሉ ብገስጋስ ብግስ ኢሉ ዝነበረ ኣብቲ ሕብረተሰብ ኣትዩ ተጋዳላይ ንድሕሪት ምልስ ዘበለቶ እታ ዕግርግር ናይ ሕሰዳ ስርዓት ኢትዮጵያ መጸት። ገድሊ ተመሊስካዮ? ገድሊ ተመሊስናዮ። ኣብ ግንባር በቃ ከይድና ሽዑ፣ ሽዑ ናብ ባህሊ ከይከይድ ኢለ ንግንባር። ኣበየናይ ግንባር ኢኻ ነይርካ? መረብ ሴቲ። ቅድሚኡ ግን ቀዳማይ፣ ካልኣይ ወራር? ካልኣይ፣ ኩሉ ወራራት ሓሊፈ ኣብኡ። ክቡራት ተኸታተልቲ መደብና፣ መደብ ህድሞና ነባሪት፣ ትዝክሮ ዶ ኣብ ዝብል ኣርእስትና ንእሽቶይ ኢና ተጓዒዝና ዘለና። ታሪኽና ከቢድ እዩ። ንኣሽቱ ነገራት ኣልዒልካ ከተፋኹሶ ኣይትኽእልን ኢኻ። ወይ እውን ሰኒድና፣ እዝስ ተውሪስናስ ኣኽለና እዩ ንብለሉ ኣይኮነን። ከምቲ ኩሉ ግዜ ዝብሎ እዩ፣ ግንጽል ተቢልካ ካልእ ዛንታ፣ ግንጽል ተቢልካ ካልእ ታሪኽ እዩ። ስለዚ እዚ ሎሚ ምስ ፍሉይ ኣጋጣሚ ኣብ ክልተ ረዘንቲ ሃይማኖታዊ በዓላትና ኮይንና፣ እሞ ኸኣ ንነዚ ኣሕሊፍና እውን እቲ ደቂስካ ዘይትሓድረሉ ዘይተርፍ ዋኒን ናይ ጉንበት 24 እውን መጻና ስለ ዘሎ፣ ኣብ ኣጋጣሚ ነዚ ቅንያት እዚ ኢልና ኢና ምስ ኣድም ሓምድ። ኣድም ሓምድ ከምዚ ትርእይዎ ዘለኹም፣ እቲ ዛንታ ካብ ሃንቀውታ ናብ ብግብሪ ምስታፍ ከመይን በየንን ገይሩ እዩ ነቲ ጉዕዞ መጺእዎ፣ ንእሽተይ ኣልዒልናሉ ኣለና። ገና መደብ ሒዝና ብኻልኣይ ሳልሳይ ነገራት ንጥምተሉ ዕድላት ሃሰስ ክንብል ኢና። ንሕጂ ግን ኣብዛ ናይ ሓሙስ ጽግቦ ጥጥቖ፣ ገና እቲ እዋን ናይ ስዕረት ሕጂ ይመጽእ ስለ ዘሎ፣ እቲ ጥጥቖ በብዓይነቱ ከኣ ሕጂ ዝቕረብ ዘሎ ምስ ኣድም ሓምድ ናይ ሓሙስ ጽግቦ ኩልና ንጸግቦ ዝብል ባህሊ ናይ ሕብረተሰብና ሒዝና ንሎሚ ግን ኣብዚኣ ክንውድእ ኢና። ኣድም ሓምድ ስለቲ ብሱል፣ ረዚን፣ ዓሚቕ፣ ትስፉው ኣፍልጦኻን ሃገራውነትካን ውድባዊ እምነትክን ንምንታይ ነይሩ፣ ካበይ ተበጊሱ በበይ በጺሑን ከተዘንትወለይ ምኽኣልካ፣ እዚ ወለዶ እዚ፣ እዚ ሕብረተሰብ እዚ እንታይ እዩ ክሕዝ ዘለዎ ወሸለ ኢልካ ምምጻእኻ እሞ ስለቲ ሂብካዮ ዘለኻ ኸዓ ሕጂ እውን ደጊመ ብስም ኩሉ ተኸታታሊ ህድሞና ነባሪት ብልቢ እየ ዘመስግነካ። ክሳብ ንኻልኣይ ግዜ ኣብዚ ክኣኽለና እዩ። እወ፣ ናይ ብሓቂ ኣደም ሓመድ። ክብረት ይሃበልና። ንስኻ ከምዚኣ ዝገበርካልና የቐንየልና ንብለካ። እዋ፣ እወ፣ እወ፣ እወ። ስለዚ ኣብ ካልኣይ መድረኽ ብኻልእ የራኽበና። ንኣደም ሓምድ ግን ሕጂ እውን ብሽም ኩልኹም ገይረ የመስግኖ ኣለኹ። ነቶም ኣመንቲ ክርስትና ንጾመ ልጓም ክልተ መዓልቲ እያ ተሪፋታ ዘላ እሞ እንቋዕ ኣብጽሓኩም። ርሑስ ፋሲጋ እንዳተመነኹልኩም ንሎሚ እዛ መደብ ኣብዚኣ ይዓጽዋ ኣለኹ። ናታ ክኸውን ጎይታ ሓሪኒ፣ ስቤን ዓቕሙ ክብል ዝዓቕኒ። ኧረ ብደሚኡ ዋሕስ ፍቕርና ሰብ ዓቕሚ ይብሉ።